And we go to the second phase of the question. 88.1 FM CKDU Voice of Eritrea. The host is Naz. We are discussing about Canada-wide enough movement with Dr. Mogos, Abraham Tekie, Finan Habte Mikael, and Tu'umizgi Tesfa Yohannes. I was saying I'm going to take any call, but okay, go ahead, the last person. Go ahead, መን ክብል። All right, thank you, Naz Kamal. Oh, ከማል፣ ከመይ ኢላ? መርሓባ፣ ሰላም ንኹሉ። ኣማን። ሰላም፣ ሰላም። ሕራይ ንኹሎም እቶም ኣብቲ ካብ ሳን ሆሴ ይድውለልኩም። ሳን ሆሴ ዲኻ ዘለኻ ሓቂ? እወ፣ ሳን ሆሴ ኣለኹ። ያ፣ ኦኬ። ስለዚ ንኹሉ እቲ ሒዞም ቀሪቦም ዘለዉ ይኹን ወላ እቲ ተሳታፍነቶም ኣብ ቃልስን ኣበርክቶኦምን ከምኡ እቲ ኩሉ ኣብዚ ሬድዮ ኣትዩ ዝከታተል ዘሎ ብፍላይ ኣብዚ ውዕውዕ ዝኾነ ግዜ ንኩሉ ከመስግን እፈቱ። ኣቐዲመ ሓንቲ ዓባይ ዝተፈጠረት ምዕብልና ስለ ዘላ ኣብዚ ከባቢ ቤይ ኤርያ ንዓ ገሊፀ ክሓልፍ እየ። ድሓር ነቶም ኣብ ሬድዮ ዘለዉ ሓደ ሕቶ ከቕርብ እየ። ግርም። ሕጂ ንህዝቢ ማለት ንኩልና ክሕግዝ ዝኽእል ኣብዚ ዝሓለፈ ቀዳምን ሰንበትን ማለት ዕለት 5ን ዕለት 6 ጁላይ ናይ ኤሪትሪያን ሴኔት ስታዲ ግሩፕ ኮንፈረንስ ንክልተ መዓልቲ ተኻይዱ። እቲ ጽቡቕ ኣውንታዊ ናቱ ብዙሕ ተሳትፎ ናይ ህዝቢ ነይርዎ። እሱ ጥራሕ ዘይኮነ ተኻታዓይ ህዝቢ ነይሩ። ብዘየገድስ ናይ ውድባት ይኹን ወይ ናይ ካልእ ኩሉ ከም ኤርትራዊ ዜጋ እዩ ከቲቱ ዝኣትዩ። እቶም ናይ ኤሪትሪያን ስታዲ ግሩፕ ኣብዚ ቮይስ ኦፍ ኤሪትሪያ ወይ ድምፂ ኤርትራዊን ቀሪቦም ነይሮም እዮም። ማለት ዶክተር ሳልሕ ኑር ወይ ሰንጋል ወልደ ስላሴ ወልደ ትንሳኤን እቲ ኩሉ ምዕብልናት ናቶም ክንከታተሎ ቀኒና ኢና። ፖስት እውን ገይሮሞ። ሕጂ እንታይ እዮም ንሳቶም ኣርባዕተ ቻርት ኣቕሪቦም እዮም ኣቐዲሞም። ወላ ንሕና ኣብዚ ናትና ዞና ብጉጅለታት ኮይና ነቲ ኣርባዕቲኡ ቻርት ነዋርሕ ክንሪኦ ጸኒሕና ኢና ማለት እዩ። እሱ ሓደ እቲ orderly discourse transition to democracy in Eritrea ትብል ሓንቲ ቻርት እያ። ካልኣይቲ ቻርት an amend to reflect the Eritrean reality, Article 1 to 35, Universal Declaration of Human Rights ትብል እያ። ሓንቲ ናይ ሮድማፕ ከዓ creating an unified Eritrean national democratic force to defeat the dictatorial regime in Eritrea ትብል ነይራቶም። እታ ራብዓይቲ ከዓ harmonized interim constitution in Eritrea። እዚአን ኣርባዕተ እዚኣተን ብዕምቀት እቲ ህዝቢ ርእይወን ኣብ መወዳእታ ከማን ተቃዋሚ ዘሎ ማለት ድሕሪ ክትዓት ምክያድ ኣብቲ ናይ ትማሊ መደምደምታ ዝነበረ ተቃውሞታት እንተ ደኣ ሃልዩ ቅድም መመላእታ መእረምታ እዚታት ሓቲቶም ግን ብዘይ ተቃውሞ ሓሊፉ። ሕጂ እንታይ ክብል ደልየ እቲ ይኣክል ይኣክል ኮይኑሲ ሕጂ ኣብ ናይ ብቻርት ጌርካ ምስራሕ ኢና ንኣቱ ዘለና። ሕጂ እንታይ ዝበሃል ዘሎ እዚኦም ናይ ኤርትራ ሲኒት ስታዲ ማለት ከምቲ ዝገለፅኩም ዶክተር ሳልሕ ኑር ነይሩ፣ ዶክተር ገብረ ገብረ ማርያም ነይሩ፣ ዶክተር መሓመድ በሽር ነይሩ፣ ሰንጋል ወልደ ትንሳኤ ነይሩ፣ ዶክተር እብራሂም ስራጅ እውን ካብ ዓዲ እንግሊዝ ነይሩ። እዚኦም እዮም ነቲ ኣኼባታት ዝመርሕዎ ዝነበሩ። ስለዚ ሕጂ እንታይ እየ ዝብል ዘለኹ ኣነ እቲ ሕጂ ካናዳ ዋይት ዝበሃል ዘሎ ወይ ካልእ እውን እንተኾነ ብቻርት ክንሰርሕ ክንክእል ኣለና። ሕጂ ናይ ውዕውዕን ናይ ተለዓል እንዶ ተብል እዚ ኮና ንብል ዘለና እሱ ብጎኑ ኣሎ። እቲ ጎስጓሳት ከምቲ ወላ ዶክተር ኣርኣያ ክገልፆ ዝፀንሐ ሰፊሕ ጎስጓሳት ኣብዚ ክነካይድ ኣለና። ግን ብቻርት ክንሰርሕ ክንክእል ኣለና። ኩለን ቻርት ከቐምጣ ክኽእል ኣለዎን ግሉፅ ኮይኑ ኣብ ቅድሚ ህዝቢ ቀሪቡ እቲ ህዝቢ ከዓ ነቲ ቻርታት ሪኡ ኣብ ሓደ ቻርት ኣቲና ንሕና እቲ መሰጋገሪ ቻርተር ዝበሃል ኮንስቲቱሽን ምባሉ ቁሩብ ኣፀጋሚ ስለ ዝኾነ ኣብቲ ናይ መሰጋገሪ ቻርተር ክእትወና ዝኽእል ነዚ ኩሉ ተቃውሞ ብዓለም ዘሎ ክጥርንፎ ዝኽእል ኣብ ከምዚታት ኣብ ምስራሕ ኣለና። ሕጂ እዚ ናይ ካናዳ ዋይት ነዚ ከመይ ይርእይዎ? ወይ ተበጊሶምሉ ኣለዉ ድዮም ወይ ቻርትታት ኣውፅኦም ነቲ ህዝቢ እውን ብቻርት መልክዕ ብዶኩሜንት ገይሮም የካትዑ ኣለዉ እዮም? ስለዚ እዚኣ ብመጀመርያ ከማል, thank you always. You're making valid contribution everywhere. ናይ ካናዳ ዋይድ ገና ህፃን ናይ 3 ሰሙን ናይ ሓደ ወርሒ ምዃኑ ኣብ ግምት ከተእትዎ ኣለካ። The same thing እቲ ናይ ዋሽንግቶን ዲሲ ዝተገብረ እውን ናይ ሓደ ወርሒ ዕድመ ዘለዎ እዩ። ኣብ መስርሕ ዘጓየድ ኣሎ ደኣ እዩ እምበር ኣብ ከም ትብሎ ዘለኻ ኣብ ቻርት ናይ ምስራሕ ገና ኣይበፅሐን፣ ግን ክበፅሖ እዩ። ይኹን እምበር ነዞም ዘንባእሳዮም ሰባት ቅድሚ ሕጂ ኣብዚ መፂኦም ነይሮም እዮም። I'm sorry to say this to you. ይኣክል ዝብል ቃል ዝኣምኑ ኣይመስሉን እዮም። ንይኣክል ቃል እንተ ደኣ ዝኣምኑ ኮይኖም እዞም ሰባት እዚኣቶም ካልእ ቻርት ዘፍጥር ኣይነበሮምን። ኣብ ውሽጢ ይኣክል ኮይኖም እዮም ነቲ ኩሉ ህዝቢ ክመርሕዎን ከተዓራርዮን ዝኽእሉ ነይሮም። እዚ ግን ክገብሮም ኣይረኣኽዎምን ኣነ። ከምዚ ካብ ኮነ ግን ዶክተር ሞጎስ እንታይ ትርእዮ እዚ? እወ፣ ኖ፣ ኖ፣ ሕጂ እቲ ሕቶ ቅቡል እንድዩ። ኣብዛ ሰዓት ንሕና ከምዚ ና ዝገለጾ ኣብ ኤርሊ ስቴጅ ስለ ዘለና፣ ዓንተ ወይ እውን ጥቕስ ከብሎ እታ ናይ ስትራክቸር ኤንድ ስትራቴጂክ ፕላኒንግ ኮሚቲ ንበሃል ወይ ታስክ ፎርስ፣ ሕጂ ንሕና እንታይ ኢና፣ እቲ ብኻልእ ዝተዳለወ ደይኮነሲ፣ ካብቲ ከተማ ዝወፀ ኢና ንሕና ንቻርተር ከነቕርቦ ንደሊ። ወይ እውን ናብኡ እዩ እቲ ጉዕዞና ንኸዶ ዘለና። እቲ እንታይ ኢለ ነይረ ዓንተ ወይ ምማን ኦፍ ኣንደርስታንዲንግ ናብተን ከተማታት ክኸደን እዩ። እተን ከተማታት ከኣኒ ንዕኡ ኣሚነናሉ ክፍርማሉ እየን in the first place። ነናተን ስትራቴጂ እንተልይወን ከኣ ናብ እቲ ወርክሾፕ መጺኡ ክዝትየሉ እዩ። ካብኡ ተኣኪቡ ከኣ ነቲ ካልእ ኮምፕሊመንት ገይሩ ከመይ ይኸይድ። ሕጂ ንሕና ከምዚ ግዜያዊ ታስክ ስለ ዘለና ካብቲ ከተማ ገለና ፌዝና ናይ 3 ወርሒ 6 ወርሒ ዝተፈላለየ እዩ ነው። እዚ ስለ ዝኾነ ሕጂ እታ ኣብ ካናዳ ዋይድ ዝምስረት ስትራክቸር ወይ ድማ ወይ ከዓ ተጠርናፈ ንዑይታት ነዚ ናብቲ ዝዓበየ ሌቨል ናብቲ ዝሓየስ ሌቨል ዝወስዶ ደኣ እምበር፣ ሕጂ ንሕና ንርእዮ ኢና እወ ክንብል ትጽግመና ወይ ድማ ኣይንርእን ኢና ክንብል ከዓ እዩ ዝጽግመና። ናትና ማንዴት ኣብዛ ሰዓት እዚኣ እንታይ እያ? ነተን ከተማታት ኣዛቲኻ ካብቲ ህዝቢ ዝመጸ ሕቶታት፣ ካብቲ ህዝቢ ዝመጸ ድሌታት ንዕኡ ናቱ ባህግታት ኣብ ምትግባር ገጽና ኢና ኢና ንኸይድ ዘለና። ኦኬ። ስለዚ ነቲ ናይ ህዝቢ ባህግታት፣ ድሌታት ልክዕ መትከላት ንሰማማዓሎም ኣሎ። እቲ መስዋእቲ፣ ልእላውነት ዝምልከት፣ እዚ ኩሉ ኣብቲ ክብርታትና ተሰማሚዕና ኢና ምስ ኩለን ከተማታት፣ ምስቶም ወከልቲ ክንዘራረብ ከለና ነተን ክብርታት ዝምልከታ። ኣብቲ ዲቴይል ኣክሽን ፕላን ናብተን ከተማታት ግን ናተን ሓሳብ ኣኪበን ነዚ ኮሚቴ ክህቦ እየን። እቲ ኮሚቴ ከዓ ናብቲ ወርክሾፕ ከቕርቦ እዩ። እቲ ወርክሾፕ ከዓ ዘትዩ ክኸይድ እዩ። እዚ እቲ ፕሮሰስ። ሕጂ ኣብቲ ፕሮሰስ ስለ ዘለና፣ እሞ ካብቲ ኤርሊ ስቴጅ ስለ ዘለና ናብቲ ሃየስት ስቴጅ ኣሰጋጊና ከይንምልስ እሞ ደይ ኮምፕሮሚስስ ወይ ከዓ ሕድገት ከይንገብር፣ ይቕረታ ነዚ ሰማዓይ ጽብቕቲ ኮንትሪቢሽን እያ፣ ግን ከዓ ንሕና ከም እቶም ክንቁሞም ንሓስብ ቴክኒካል ቲምስ ኣከንዲ ሓድሽ ዶኩመንት ዝፈጥሩ ኣቬለብል ዶኩመንት ኮንሳልት ክገብርዎ ምዃኖም ከዓ ትጽቢት ኣለኒ። የቐንየለይ ኢና። ኦኬ፣ ገና ከማል ሕቶ ኣላትካ። ኣብ ላይን እቲካ ዘለኹ መን ኢኻ መጀመርያ? ደበሳ እየ፣ ከማል ኦኬ። ብዛዕባ ቁርብትለይ ሕራይ ደሓን። እምበኣር ከማል ቀጽል ሕቶኡ። ጎየት ከማል። ኖ፣ ኣነ እንታይ እየ ሕቶይሲ ማለት ጽቡቕ ኣለኻ፣ ሓደሽቲ ሕጂ ዝብገስ ዘሎ እንዲ እቲ ናይ ካናዳ ዋይድ፣ ግን ኣነ እንታይ እየ ኢለ ጽቡቕ ኣሎ፣ ካብቲ ቦታዊ እዩ ዝብገስ ኩሉ። ካብቲ ቦታ ክብገስ ከሎ ግን ብቻርትን ብዶኩመንትን ጌርና ኩልና ከምኡ ኢና ንብገስ ኢሉ ኣሎ። ኩልና ብከምኡ ተበጊስና ኢና ሓደ ቻርት ንኩልና ኣብ ሓደ ከምጽኣና ዝኽእል ክንፈቅድ ዘለና እየ ዝብል። ግን እዚኣ ጽብቕቲ ንጽርትላ ካብ ቦታኦም ብቕዓትን ህዝብን ፍልጠትን ዘሎ ናይ ቦታኦም እዮም ኣኪቦም ክብገሱ ዘለዎም። ምክንያቱ በዓል ቤታዊ ዓቕሚ እዩ ወሳኒ። ቅቡል ኣሎ እዚ ጉዳይ እዚ። እወ። እቲ ናይ ስኒት ግን ንይኣክል ኣይቅበልዎን ገለ ኢልካ ንስኻ ዝያዳ ተሳትፈና። ኣነ እዚኣ ናተይ ርእይቶ እንድያ። እወ፣ እወ፣ እወ። እሞ እስኻ እንዲኻ ዝያዳ ንኩልና ተሳትፈና። እስኻ ኢኻ ናይ ኩልና ሓሳባት ትሪኦ ማለት ውጉይ ኣላ ክብለካ ኣይክእልን እየ። ግን እንተ ደኣ እቲ ኣብ ኤርትራ ዘሎ ስርዓት ባይ ኤኒ ሚኒንግ ከልግስ ኣለዎ እንድሕር ኢልና ተወዲኣ እሳ እታ ይኣክል ትብል ዘላ። እዎ፣ ግን ከማል ሓወይ እንታይ መስለካ? ይኣክል እንታይ እያ ትብል ዘላ? ብዝኾነ ባይቶ እንዳፈጠራ ይኸዳ ኣለዋ። ኣብ ሽወደን፣ ኣብ ኖርዌይ፣ ኣብ ኣሜሪካ፣ ኣብ ከምዚ። ንሳተን ካብ ኤርትራ፣ ካብ ከተማ ተላዒሉ፣ ንኢሳያስ ካብ ስደት ተላዒሉ ዘልቅቖ ሓይሊ ከም ዘየሎ ኩላህና ንኣምን ኢና። ናህና ስምረት፣ ናህና ጥርናፈ ግን ነቶም ኣብቲ ሃገር ዘለዉ ኤሪትራውያን ሓቦ ክህቦምን ንሕና እውን ናይ ትራንዚሽናል ጋቨርንመንት መስርሕ ክንህቦም ቻኦስ ንኸይፍጠር እንተዘይኮይኑ፣ ናህና ከይድና ብእዝኑ ወጢጥና ንኢሳያስ ክንዕሎ ከም ዘይንኽእል ዝፍሉጥ እዩ። እንታይ ደኣ ካልእ ታስክታት ኣለና። እዚ ካብ ሃለውና ግን እዘን ኩለን ባይቶታት ንብለን ዘለና ከምታ ንስኻ ዝሓሰብካዮ ኣብ ሓደ ክራኸባ ኣለዎን መጨረሽኡ። ኣብ ሓደ ኩርናዕ ተጣሪፈን ሓደ ቻርት ንዕአን ዝመርሐን ሓደ መስርሕን ክገብራ ኣለዋ ንኩላህና ዝጥርንፋ ሙሉእ ዓለም ዋይድ ኣለና። እዚ ሒዝና ኢና ከዓ ንሕና ነቶም ኣብ ኤርትራ ዘለዉ ኤምፓወር ክንገብሮም ንኽእል እምበር፣ ንሕና ናብዚ 150 ግዜ ይኣክል ተበልና ንኢሳያስ ከነልቅቆ ሓይሊ ኣለና ማለት ኣይኮነን። ግን ደሓር ከም ሕቶ ከምፅኣ እየ። ናተይ ርእይቶ ግን ከምዚኣ ዘላ። ስለዚ ዳርጋ ምስ ናትካ ዝሰማማዕ እዩ። እቲ ኣረኣእያ ናተይ ማለት እየ። ኣለኻ ዶ ከማል? እወ ኣለኹ። ኣረኣእያና ሓደ እዩ። ጽቡቕ ኣለኻ ኩልና። እወ። ዶክተር ኣርኣያ፣ ኣብ ከማል ዲኻ ዘላ? ሓንሳእ እሞ ዶክተር ኣርኣያ፣ ንከማል ዲኻ ትሓትት ደሊኻ? እወ። Go ahead እምበኣር፣ ከማል ኣይወፀን ኣሎ። ኦኬ፣ ከማል፣ እንታይ መስለካ፣ እዛ ዘቕረብካያ ሲ፣ ብሓቂ ክንሪኦ እንተ ደኣ ኮይንና፣ እዚ ናይዚ ኤሪትሪያን ስታዲ ግሩፕ ዘቕረብኩሞ ሮድ ማፕ፣ ኣነ ኣንቢበዮ ኣለኹ ኩሉ። እሱ ምስዚ ዝኸይድ ዘሎ ናይ ህዝባዊ ማዕበል ዝኣክል ተባሂሉ ዝንቀሳቐሱ ዘሎ ዓለም ምሉእ ዝኸድዎ ዘለዉ ኣይከይድን እዩ ፈጺሙ። ኢንፋክት ንዕኡ ዝጻረር እዩ በሃላይ እየ። ከመይ እንተበልካኒ፣ ዓላማ ናይዚ በብቦትኡ ከይዱ፣ ባይቶኡ እናቆመ፣ መወከልቱ እናመረጸ ዝኸይድ ዘሎ ዕላምኡ እንታይ እዩ? At the end of the day ሲ፣ ብመጀመርያ ብከባቢኻ፣ ካብኡ በዚ ዘለኻዮ ሃገር ወከልትኻ ትመርጽ፣ ካብኡ ከኣኒ ብዓለም ደረጃ ከኣ ንኹልና ደለይቲ ፍትሒ ብዓለም ዘለና ንኹልና፣ ወላ ፖለቲካዊ ውድባት ንሃሉ፣ ኣብ ሲቪክ ኦርጋናይዜሽንስ ንሃሉ፣ ኣብ ናይ መንእሰያት ኦርጋናይዜሽን ንሃሉ፣ ብዘየገድስ ኩላህና ዝተኻፈልናዮ መሪሕነት ምፍጣር እዩ። እዚ ናታትኩም በቲ ሒዝኩሞ ዘለኹም፣ እዚ ናይ ሮድማፕ ጌርኩሞ ዘለኹም ከምኡ ዓይነት ኣይኮነን። ስለዚ ሲ ሓደ እዩ ክትብል ኣይክእልን። ኢንፋክት ኣነ ብረኣያይ እዚ ነዚ ዝኸይድ ዘሎ ናይ ህዝባዊ ምልዕዓል፣ ነዚ ናይ ዝኸይድ ዘሎ ናይ ይኣክል ጉዕዞ ዓንቃፋይ ኮይነ እየ ረኺበዮ ዘለኹ። Alright. ወዲአ ኣለኹ። Thank you, ዶክተር ኣርኣያ። It's your opinion. Thank you, ከማል። Thank you. ጠፊእኻና ኣለኻ ንነዊሕ ግዜ ወይስ ኣነ እየ ጠፊኤ? ኖ፣ ኖ፣ ኣለኹ። እከታተል ኣለኹ። Okay. ሰሚዐ ኩሉ ግዜ። Alright. Thank you, ከማል። 88.1 CKD Voice of Eritrea። እታ ግዜ እንዳኣኸለት ትኸይድ ኣላ። 1 ሰዓትን 40 ደቂቕን ተዛሪብና ኣለና እሞ ኣብ ሕቶታት ክንኣቱ ዶ ብጾት? Yeah, go ahead. ምኽንያቱ ጽባሕ ሰንበት ከማን ዝውዳእ ኣይመስልን እዩ ከም ዝሪኦ ዘለኹ። ካና ትኽእል ኢኻ ኔክስት ዊክ፣ ኣነ ብወገነይ ጸገም የለን። እቶም በዓል ሰንበሊኖ ከኣ ኣባ ሽጉጥ ከይትኩሱ። ኦኬ፣ ኦኬ፣ ኦኬ። እዞም ከኣ ኣለዉ እቶም ናይ ኣሜሪካ ንሕና ኢና እንዳበሉ ግን እንተተወዲኡ ጽቡቕ፣ ተተዘወደአ ካልኣይ ግዜ ክንመጽእ ንኽእል ኢና። ጸገም የለን። እዚኣ ናይ ይኣክል ኮሚት ዝገበርና ኣሎ እንዲና፣ ሕጂ እውን ኣብ ሕቶ ከይንኣቱ ዝኽልክሉ መጺኦም። ሃይ፣ መን ክብል ኣብ ላይን ዘለኻ? ኣነ ዘካርያስ እየ። ኦኬ፣ ዘካርያስ፣ go ahead. እንታይ መስለካ፣ ኣነ ክብል፣ ክከታተሎ እንደ ጸኒሐ፣ እዛ ናይ ከማል ዝሃባ ርእይቶ፣ ካብኣ ተበጊሸ ክዛረብ ደልየ። ሓደ ኦኬ፣ ኣለኻ ዶ ትወጽእ ኣለኻ? ዘካርያስ 1፣ ዘካርያስ 2። ኦኬ፣ ዘካርያስ ወጺኻ ኣለኻ። መን ክብል ኣብ ላይን ዘለኻ? ኣነ መስለኒ ኣትየ ኣውዲቐዮ። ኖ፣ ኖ፣ በብተፈላለየ ላይን እዩ ደሓን ተወዲኡ። መን ክብል? ኣነ ራሄል ካብ ቫንኩቨር እየ። ኦኬ፣ ራሄል ሓንሳእ ጸበይኒ። ኦኬ። ሕጂ ኣቲኻ ዘለኻ ዘካርያስ ዲኻ? ተቋሪጻ ጸኒሓ። ኖ፣ ኖ፣ ኣነ እወ፣ ተቋሪጻ ጸኒሓ፣ እንታይ ከም ምዃነ ኣይፈለጥኩን። ተቋሪጻ ጸኒሓ። ራሄል ተጸበይኒ እስከ ናይ መን ሽሙ ክንጽበዮ፣ ናይ ዘካርያስ ክንሰምዖ። Is that okay with you? ያ፣ ሕጂ እንታይ ኖ፣ ሓንሳእ፣ ሓንሳእ እሞ ኦኬ። ራሄል እየ ዝሓታ ዘለኹ። ራሄል ክትጽበይ ትኽእሊ ዲኺ? ያ፣ ክጽበ እኽእል እየ። ኦኬ፣ ባክግራውንድ ገለ ገብር ኣሎ፣ ካብ ክልቴኹም ሓደ ኢኹም። Would you please check it? ኣነ ኣብ ሬድዮ ስለ ዘለኹ እየ። ኦኬ። ኦኬ፣ ዘካርያስ፣ go ahead. ያ፣ ኣይወይ፣ ያ። ዘካርያስ፣ ዘካርያስ፣ ንዓባ በጃኻ። One more time, ዘካርያስ። All right, ራሄል፣ go ahead. ራሄል? ራሄል ዘካርያስ፣ ራሄል ዘካርያስ፣ both of you. ኦኬ፣ ሕጂ ዝኣተኻ መን ኢኻ? ኣነ። ያ፣ ትኣቱ ትወጽእ ኣለኻ። ኣነ፣ ነቲ ጉዕዞና ቁሩብ ሕንሽፍሽሽ ትብሎ ኣለኻ። Go ahead. ኦኬ። ኣነ ነዛ ዶክተር ኣርኣያ ዝብላ ዘሎ ምስኣ ጥራይ ተወሳኺት እያ። ምኽንያቱ እንታይ መስለካ፣ እቲ በበይኑ እዩ እዚ ክትብልዎ ዝጸናሕኩም ምስቲ በዓል ኣቶ ሰንጋል ዝገብርዎ ዘለዉ። እዚ ይኣክል ኣብ ኩሉ ከተማታት ንኩሉ ህዝቢ ወኪሉ፣ በብሓደ እናተጠርነፈ ኣብ ሙሉእ ካናዳ ይኹን ኣብ ሙሉእ ኖርዝ ኣሜሪካ ሓደ ሓበራዊ እንታይ ሽሙ ኣረኣእያ ዘለዎ ሓደ ሓበራዊ መሪሕነት ንምቋም ዝብገስ ዘሎ እዩ። እዚ እሶም ዝገብርዎ ዘለዉ ግን ፍልይ ዝበለ እዩ ካብዚ ሕጂ ንዛረበሉ ዘለና መስለኒ። ስለዚ ምስዚ እንተዘይተኣሳሰርናዮ ዝበለጸ እዩ። ኦኬ። ካልኣይ ነገር ኣነ እምነተይ ዝኾነ ለውጢ ክመፅእ ኮይኑ ካብ ውሽጢ እዩ ዝመፅእ። እዚ ኣብዚ ዘሎ ንዕኡ ንኸባራትዕ እንተዘይኮይኑ፣ ነቲ ዘሎ ኣብ ውሽጢ ምስኡ እናተራኸበ ብሓባር ክሰርሕ እንተዘይኮይኑ፣ ብደገ ለውጢ ክመፅእ እዩ ዝብል እምነት የብለይን። Alright, thank you. ራሄል ኣለኺ ዶ? ያ፣ ኣለኹ። Alright, go ahead, ራሄል። ኣነ እውን ፕሮፌሰር ኣርኣያ ዝበላ እየ ክብል ደልየ። እንታይ መስልኩም እዚ ናይ ይኣክል ሙቭመንት ናይ መንእሰያት ተዋስእሉ ናይ ህዝቢ ናዕቢ ብሓንሳብ ተተኪሱ ዝወፀ እዩ። እዚ ሕጂ ምስ ዝኾነ ከተኣሳስር ኣይኽእልን እዩ። ካብ ከከተምኡ ባዕሉ እዩ ተበጊሱ ዝመፅእ ዘሎ። ንሕና ሕጂ ናይ ካናዳ ዋይድ ምጥርናፍ ወይ ምትእኽኻብ ክንገብር ከለና ልክዕ ንዕኡ ንምህብታም፣ ንዕኡ ናብ ግብራዊ ስራሕ ምባል ተጠርኒፍካ ምስራሕ ኢና ንኸይድ ዘለና። ቀዲሞም በዓል ዶክተር ሞጎስ ዋላቶም ናይ ካናዳ ዋይድ በዓል ፍናን ገሊፆሞ እዮም። ናብኡ ገፅና ኢና ንኸይድ ዘለና። ሕጂ ንሕና ካብቲ ግራስሩት፣ ካብ ከተማና ተበጊስና ኢና ንኸይድ ዘለና። እዚ ከዓ እንታይ ማለት እዩ? ነቲ ተበጊሱ ዘሎ ናይ ይኣክል ማዕበል ንዕኡ ምህብታሙ፣ ምድፋኡ፣ ናብ ግብራዊ ስራሕ ምኻዱ ተጠርኒፍና ንክንሰርሕ ኢና። ሕጂ መፅናዕቲ በቲ ቻርተር ዶ ገለ ዶ ዝበሃል ዘሎ ይገብሩ ኣለዉ፣ ግን ንበይኑ ፍልይ ዝበለ እዩ ንሱ። ንሱ ካሊእ እዩ። እዚ ናይ ህዝቢ ማዕበል እዩ። ሕጂ ናይ ብሓቂ እንተ ደኣ ነዚ ናይ ህዝቢ ማዕበል ከነሐይሎ፣ ከነደንፍዖ፣ ኣብ ግብሪ ከነውዕሎ፣ ምጥርናፍ ተመፅእ ኮይኑ ነዚ ምድጋፍ እዩ። የለ ህዝቢ ባዕሉ እኮ ተላዒሉ ኣሎ እዚ። ሕጂ ነዚኣ ምልዕዓል እዚኣ ሲ ዋላ ሓንቲ ህዝባዊት እያ፣ ካብ ህዝቢ ዘበገሳ እያ፣ ድሌት ህዝቢ እያ እዚኣ። ሕጂ ናይ ብሓቂ ኩሉ ዝገብር መፅናዕቲ ይኹን ገለ ይኹን። ኦኬ፣ ኣይተጥፍእኒ። ኦራይት፣ ራሄል ወዲቓ ኣላ መሊሳ። ኦራይት፣ 88.1 ድምፂ ኤርትራ። ራሄል፣ I will give you one more minute to get in. Hopefully ራሄል ክትኮን ኣቲኺ ዘለኺ። ሃሎ፣ ኣብ ላይን ዘለኻ መን ክብል? መብራህቱ ካብ ሃሚልተን። መርሓባ መብራህቱ፣ ከመይ ትኸውን? ጽቡቕ፣ ከመይ ቀኒኻ? ጽቡቕ፣ ጽቡቕ፣ go ahead. ያ፣ ኣነ እኳ ናይዞም ኣርባዕተ ሰባት ከቕርቦ ዝጸንሑ ጽቡቕ እንድዩ። እቲ ናይ ምንቅስቓስ ናይ ህዝቢ ካብ በቦትኡ ኮይኑስ ናብ ዝለዓለ ደረጃ ንምኻድ እዩ። ግደ ሓንቲ ስታይ ዘብለን ዘሎ ቁሩብ ኣብቲ ናይ ስኒትና ቻርተር ዘውፅኦ ዘለዉ ንዝብል እቲ ጸገማት ኣነ ኣጸቢቐ ኣይተረድኣን። ስለምንታይ ሲ እቲ ቻርተር ዋና ዘሎ ዘይኮነ ኮይኑስ ነዚ ክንንቀሳቐሰሉ እንኽእል ሲ ከም መምርሒ ከተባብዓና ዝኽእል መንገዲ እንተገበርናሉ እምበር ኣብኡ ከሎ ብድብድቡ ሓፈሻ ምትሳእ ማለት ሲ ጽባሒቱ ከማን መሊሱ ክቕህም ክኽእል እዩ። ግዳስ መምርሒ ሊካ ንዕኡ መስመር ብመስመር እናተጓዓዝካ ምስቲ ደረጃኻ እትኸደሉ ክኸውን ዶ ኣይክእልን እዩ? ከም ውድብ ዲና ንሓስቦ ስኒትና? እንታይ እዩ እቲ ጸገም? እዛ ናይ ዳ ስኒትና ትብል ዲኻ? እዛ ዘልዓልዋ ዲኻ ትዛረብ ዘለኻ መብራህቶም? እወ፣ እሳ ንዓና ተርኢ ጉዳይ ኣይኮነትን። ኣልዒሎማ ደኣ እምበር ንሕና ንዛረበሉ ዘለና በዛ ናይ ካናዳ ዋይድ ትግበር ዘላ ምንቅስቃስ እዩ። ስኒትና ርእሳ ዝኸኣለት ናይ ስታዲ ግሩፕ እዮም። ኣነ ከም ዝፈልጦም ናይ ገዛእ ርእስ ሓንሳእ ወፂኺ ነይርካ፣ ሓንሳእ ጸበይኒ። ናይ ገዛእ ርእሶም መምርሒ ኣለዎም። ኣብዚ ንዓና ዘካትዓና የብሉን። ምሳና ክትካታዕ ልክዕ ከምቶም ኣብቲ ምሳኻ ዘለዉ ካናዳ ዋይድ ንገብሮ ዘለና በብከተማታትን ህዝቢ እንዳ ወከልቲ እንዳሰደዳ ብሓንሳእ ተኣኪብና ኣብ ሓደ ምዕራፍ ክንበጽሕ ስለ ዝኾንና፣ ከምኡም ባይቶ ንምምስራት ዝብል ዕላማ ስለ ዘለና፣ እዛ ናይዞም በዓል ዶክተር ሰንጋል ኮነ ካልኦት ምሳና ከተተሓሓዛ የብልካን። ኣይራኸብን እዩ ፈጺሙ። ኣለኻ ዶ መብራህቶም? እወ፣ እወ፣ በቂ፣ ደሓን። ሕጂ ምስቲ ናተይ ኣተሓሳብ ተረዲእካ እንተኾንካ፣ እወ። ኣነ እቲ ዘበለኒ ንሱ፣ ንኣብነት ሕጂ ምሽ ዲፈረንት መጽሓፍቲ ነንብብ ኢና ንኽጠቕመና ኢልና ንቓልሲ ኢልና። ያ። ሕጂ ከምኡ ኮይኑ ካብኡ ብኡ ክንከይድ ንኽእል ዲና ኣይንኽእልኒ፣ እዚ ገና ኣሎ። ስለምንታይ እዚ ናይ ከተማታት ዝኸይድ ዘሎ ሓፈሻዊ ናይ ህዝቢ ምንቅስቃስ ስለ ዝኾነ፣ ቤዝ ድማ ስለ ዝኾነ፣ ካብ ቤዝ ተበጊሱ ከማን እቲ ዓንዲ ጠጠው ክብል ስለ ዝኽእል፣ እዚ እቲ ቀንዲ እሙንተ እዩ፣ እ? ሓቂ። ግዳ እዚ ከምኡ ኮይኑ ከሎ፣ ነዚ ከምኡ ጌርና ንኽንከይድ ከ እንታይ ዘድሊ መምርሒ ዶ ኣይክህልወናን እዩ ንዝብል ኣብኡ ጥራሕ እየ። ወይ ያ፣ እዚ ንሕና ክህልወና እዩ። ንቐጽል፣ ንሳቶም ዋውፅኦም ኣለዉ፣ ብድሕሪኡ ናይ ሓባር ካብቲ ናይ ህዝቢ ዝመፀ ንዕኡ ሪኡ ክጥቀመሉ ይኽእል ዶ ኣይክእልኒ፣ ብድሕሪኡ ክንብሎ ስለ ዝግባኣና፣ ሕጅስ ከም ካልእ ኣሉታዊ ዝኾነ ናብ ካልእ ከየስምዕ ብማዕረ ንዝሰምዖስ ኣጸቢቑ ክፈልዮ ኣይክእልኒ ማለት እየ። ካናዳ ዋይድ ሕጂ እንዲ ተሲኡ እዚ ኩሉ እቲ ዘለኻ ጽሑፍ መዓት ምሁራት ቀሪቡ፣ ሕጂ እውን ካብዞም ኣብ ዘለዉ ምሳና ምሁራት ናብ ህዝቢ ዝበጽሕ፣ ህዝቢ ዝዓግበሉ መምርሒ ክሰድድ እዩ። ግን ገና ኢና ሕጂ ኒኣን ከሰለስተ ሰሙን ከማን ኣይገበርና። እቲ ድራፍት ናይ ስትራክቸራል ሙቭመንት ከማን ኣይተወድአን ዘሎ። ስለዚ ተጸበዮም፣ ከምቲ እምነትካ እንዳተቓለስካ ንካናዳዋይ ተጠቐመሉ፣ ዘዕግብ መልሲ ከዓ ክትረክብ ኢኻ መብራህቶም። ኦኬ፣ ደሓን ከም ርእይቶ ኣነ ኣብቲ ኦኬ፣ ውሳኔ go ahead። በጻሕኩም ግዳስ ዶክተር ሞጎስ፣ ብዝኾነ እቲ ዶክተር ሞጎስ ገልጸልካ እየ ደሓን መብራህቶም። ዲክተተር ብምዃኑ ኣጸቢቕና ከም መብራህቶም፣ ዶክተር ሞጎስ ገልጸልካ እየ። ክንወስዶ የብልናን ማለት እዩ። ዶክተር ሞጎስ ገልጸልካ እየ፣ ካባይ ኣስፊሑ። Go ahead። መተሓሳሰቢ ነቶም ሰማዕቲ እውን ብሓፈሻ ሲ፣ ካብቲ ዛዕባና ንሕና ከየውፃና ምእንታን፣ ትኒትና ጥራሕ ኣይኮኑን ዘለዉ መጽናዕቲ ግሩፕ መዓት ኣለዉ። ኣብ ብኤርትራውያን ዝቖመ ኤርትራውያን ዝድገፍ ማለት እዩ። ሕጂ ልክዕ ከምቲ ዝበልካዮ ከም መወከሲ why not? ኣብ ነፍሲ ወከፍ ንኩሉ ከነንብቦ፣ ክንከታተሎ፣ ግን ከኣ ነታ ዕግበት ናይታ ከተማ ናታ ዘማልእ ብማንም ዲክቴት ከይከውን ኣዝዩ ጥንቁቕ ዝኾነ ኣካይዳ ኢና ክንከይድ ንደሊ። ሕጂ እንታይ እዩ እቲ ጌጋታትና ኣውሒድና ነቲ ተሳታፍነት ከነዕብዮ ኢና ንደሊ ዘለና። እሱ ስለ ዝኾነ ኢና ሕጂ ምሳኹም ናብዚ መጺና ኣብቲ ምጅማር ኢና ዘለና። ሕጂ እቲ ዶኩመንትና ኣይኮናን ላውንች ንገብር ዘለና። ስለዚ እንታይ ደኣ ከምዚ ናይ ሓሳብ ንሓሳብ ወይ ብሬንስቶርሚንግ ሴሽን ሕሰብዎ እሞ፣ ስለዚ ግን፣ ንዕግበት ናይታ ከተማ ስለ ዝምልከት ብዛዕባ መጽናዕቲ ግሩፕ ኣብዚ እንተደየምጻናዮ ኣነ ምመረጽኩ ምእንታን ንሕና ከኣ ከተዕጥቑና እንዲና መጺና ኣብዚ። ስለዚ፣ ነታ ከተማኹም፣ ዝጎደላ ነገር እንተሎ ወይ ካብታ ከተማኹም ትውና እንተሎ፣ እቲ ዝሓሸ እዩ። Thank you። ኦኬ፣ መብራህቶም? ተወሳኺ ኣለኒ ናዝ። ኦኬ። ኦኬ፣ ብናተይ ወገን ዝብሎ እንታይ እዩ? መን ኢኻ ንስኻ? መጀመርያ ቀድም ሽምካ እንዳ ኣብርሃም፣ ኣብርሃም። ኣብርሃም ተኪኤ። ኦኬ። ካብ ማኒቶባ። ኦኬ። Thank you ናዚ። ብመጀመርያ ኣነ ክብሎ ዝደሊ፣ ንሕና፣ ስቲል፣ ሓደ ወርሒ ኢና ጌርና ዘለና። ከምቲ ዶክተር መጎስ ዝበሎ ከዓ እታ ኮሚቴ ነቲ ናይ ንዓና ንምርሓላ፣ ግዜያዊት ሕጊ ንምግባር እንዳተጓየየ እዩ ዘሎ። ግን ንሕና ብመሰረቱ፣ ከምቲ ዓንተወ ኣሕዋትና ገልጾ ነፃ ብዝኾነ መገዲ መሰረትና ተን ከተማ ጌርና ነተን ናይ ከተማ ባይሎስ ጌርና ብአን መሰረት፣ ንኸደሉ ኣወሃሂድና ማለት እዩ። ሕጂ ንሕና ዘገድሰና ኣብ ካናዳ ከጥርሓና ዝኽእል መጀመርያ እሞ ክንሰርሕ፣ ካብኡ ንድሕሪት ካብ ደገ ክንልቅሖ ንደልዮ ነገር ተልዩ ከዓ እታ ኮሚቴ ተመዚዛ ዘላ ብቕዓት ኣለዋ ነዚ ነገር ክትገብር። በቲ ብቕዓታ መሰረት ከዓ ካብ ካልእ ከዓ ክትምልስ ስለ ዘለዋ ብዙሕ ናብ ናይ ካልእ ከይኣተና ኣብቲ ናይ ካናዳ ዘሎ ሓሳብ ወሃበና እሞ ነቲ ሓሳብ ሒዝና ከይድና ከዓ ናብታ ግዜያዊ ኮሚቴ ዘላ ሒዝና ይሂብና ነታ ናይ ካናዳ ተስርሓና ሕጊ ኣብ ሓፂር ግዜ ክንወፅኣ ሓገዝኩም ኢና ንደሊ። Thank you። Thank you። መብራህቶም ተመሊሳትልካ ድያ? ክሊር ኮይናትልካ ዶ? ኖ፣ ኖ። ኦ፣ ኦኬ፣ thank you። ኣነ ጸገም የብለይን። እቲ ቃልሲ ኖ፣ ኖ። ኣነ ናተይ እዚኣ እዩ። ኮይኑ ምዕዋት ጥራይ ሓንሳብ ኖ። የድሊ። ሓንሳብ መጎስ፣ ንዕኡ እንዳተዛረብኩ ኣብ መንጎ ይትእተው። እዋ፣ ኣብ መንጎ ኣትዮም ኣለዋ። እቲ ንሕና ስኒ ካልኣይ ነገር ከዓ ሓደ ነገር ክንዛረብ ኣለና። ንሕና ንገብር ዘለና ህዝባዊ ምንቅስቃስ እዩ። እቲ ህዝባዊ ምንቅስቃስ ከዓ ካብ ህዝቢ ብዝወፀ ሓሳብ ዝምስረት ሕጊ ደኣ እምበር ብመጽናዕቲ ጥራይ ዝመጽእ ሕጊ ክኸውን ይኽእል እዩ ዝብል እምነት የብልናን። ግን ኣይጠቅምን ኦኬ። ከዓ ኣይንብልን፣ ክንጥቀመሉ ኢና። ስለዚ መሰረትና ህዝቢ እዩ። በቲ ህዝቢ ዝደልዮ ከዓ እተን ከተማ እየን፣ በተን ከተማ ዝደልዮ ከዓ ክንሰርሕ ኢና። ውክልና ኦራይት። ከዓ ናይ ከተማ ደኣ እምበር ናይ መጽናዕቲ ውክልና ስለ ዘይብልና ብኡ መሰረት ክንሰርሕ ዕድል ሃቡና። ሓገዝኩም ግን ኣይፈለየና። Thank you። ኦኬ፣ መብራህቶም፣ ኣብዚኣ ዶ ክንውዳእ? ኦኬ፣ ኦኬ። ኣነ ኣብዚ ኩሉ ሓጢኣት የለኹ፣ እንዳሓና ኣጆኻ፣ ጥራይ ክቃለስ ፍጠካ እየ፣ ደሓን ግዲ ይብልካን። ኦኬ፣ ያ። Alright, thank you፣ መብራህቶም። ኦኬ፣ bye, thank you anyhow። Alright, ራሄል፣ ሕጂ ከዓ ወፂኡ ከይትኾነ። ያ፣ ኣለኹ፣ ሰማዕ ኣለኹ። ግን ኦኬ። ደሓን እዮም፣ ጽቡቅ ገይሮም ኩሎም ስለ ዘብርህዎም። ንሕና ሰረትና መበገሲና ካብ ዘዘለናዮ ከተማ ምስ ዘለናዮ ህዝቢ፣ እቲ ህዝቢ ዝደልዮ ሕግታት ተሰማሚዕና ኣለዉ። ሕጂ ክኢላታት ኣለዉ። ሕጂ ነተ እንታይ ክንገብር ከስርሐና ዝኽእል፣ ዝጥርንፈና ዝኽእል ሕግታት ኣጽኒዕልና ኣለዉ። ንሶም ምስ ኣቕረብዎ ከዓኒ ነቲ ህዝቢ ምስ ጸደቐ ጥራይ ኢና ነብል። እቲ መጽናዕቲ ጽቡቕ፣ ደሓን ኩሉ ሰብ በትን በትን ይሰርሕ ኣሎ። ጽቡቕ እዩ። ገለገለ ይንብልና፣ ግን መጽናዕቲ ግሩፕን፣ ማዕበል ናይ ህዝቢ ካብ እዚ ግራስሩት ዝብገስ ዘሎ ሲ ክልቲኡ ግን ፈጺሙ በበይኑ ማዕረ ማዕረ ከይድ ኣይክእልን እዩ። ማዕረ ማዕረ ኣይከይድን እዩ። ሕጂ ያ። እቲ ሽም ኣለዎ። እቲ ግን ሽም ሽም ደኣ ክወፅእ ኣለዎ፣ ካልእ ደኣ ክብልዎ ኣለዎ እምበር ህዝባዊ ማዕበል ምልዕዓል እዩ። ከምኡ ወላ ናይዚ ናይ ኣክል ሙቭመንት ይድግፎ ኣካል እዩ ክብሉ ግን ኣነ ጌጋ ኮይና ትስምዐኒ። የቐኒለይ። Right. Thank you, thank you. 88.1 CKDE, Voice of Eritrea, discussing about enough, ይኣክል, with Doctor Mogos, Abraham Tekie, ጥዑምዝጊ ገብረ ዮሃንስ, and younger generation, ፍናን ገብረ ሚካኤል። All right, our listeners, please give us for 20 minutes for another question. I don't think this is gonna be finished by today, but in case, we'll try our best. And at the same time, I thank you for your participation. Your question and your opinion has a big impact for our future. Now, ኣብ ዶክተር ሞጎስ ገጸይ ክመጽእ ሕጂ። ዶክተር ሞጎስ፣ ኣቐዲምካ ከም ገሊጽካዮ እንዲኻ፣ እቲ ናይ ቃልስና ናይ ይኣክል ካበይ ናበይ እንታይ ከም ዝኾነ ብዝተፈላለየ መንገዲ እውን ሰማዕቲ እውን ክምልስዎ ጸኒሖም ነይሮም እዮም። ሓንቲ ንዓይ ክሳዕ ሕጂ ፕሮፌሰር ኣስመሮም፣ መንግስተኣብ ኣስመሮም መሊስዋ ነይሩ እዛ ሕቶ። ኣብ መንጎ ኣትውና ኣሎ። ሃሎ፣ መን ክብል? ከማል ኢና። ከማል፣ go ahead። ናይ መጨረሻ ክንገብረካ፣ ኣብ መንጎ ሕቶ ኣትያ ኣለኻ። Go ahead. Thank you. Anyhow, ናተይ ነጥቢ ክሊሪፋይ ገይርኩማ። ጽብቕቲ። ኣነ እንታይ እየ ዝበልኩ፣ ጥራይ ብቻርት ኩልና ተመሪሕና ክንከደሉ ንኽእል እዩ። ቻርት ከኣ ንቻርት የውድቆ እዩ። ብዙሕ ዘካትዕ ኣይኮነን። እቲ ደሐጉስ ግን ሕጂ መንእሰያት፣ ምሁራት ካብ ነዊሕ ዓመታት ንጽበዮም ዝነበርና ኣብቲ ጉዳይ ክኣትዉ ከለዉ ብጣዕሚ ንሕጎስ። ንሕጎስ ጥራሕ ደይኮነ፣ ብሉጽነት ካብኣቶም እውን ንደሊ፣ ንሳቶም እውን ካባና እንታይ ይደልዩ ከኣ ክንሓቶም ንደሊ። ሕጂ እንታይ እየ ዝብል፣ ካናዳ ዋይት ካብ ሓደ ተራ ዜጋ ኤርትራዊ እንታይ ሓገዝ ይሓቱ? ንምሳሌ ንከማልስ እንታይ ሓገዝ ይሓትዎ? ሞቢላይዝ ንምግባር ድዮም ዝሓቱኒ? ፋይናንሻል ድዩ? ወይ እንታይ ኣልዒሎማ ነይሮም እንድዮም። ሞጎስ፣ go ahead። እዚኣ እታ ናይ ምልቃሕ ዘልዓልካያ። እንታይ ይመስለካ ክቡር ከማል? ጽቡቕ ሕቶ። ናይ ብሓቂ ናይ ሎሚ ፍሉይ ዝገብሮ ፈሊጥኩሞ ዲኹም? ሓንሳእ እሞ ከማል እንታይ ምዃኑ ትፈልጥዎ ዲኹም? ከማል ኣይፈለጥኩዎን ኣነ። ከማል ኢብራሂም ሓርበኛ ናይ ነዊሕ ዓመት ኣብ ደንካልያ ደሙ ዝተፋሰሰን ዘፍሰሰን ዕቱብ ተቓላሳይ ምዃኑ ክትፈልጥዎ ዘለኩም ወዲ ኣስመራ ኸኣ። በቃ ነዚኦም ሒዝካ እንዲኻ ደኣ እሞ ርኢኻቶም እቶም ዓበይቲ ናብ ሕጂ እቲ ጋፕ ዓንቱ ወይ ክበትኮ ዝሓሰበ ዝበልናዮ እዚ ዲክታተር ዓሳድ እዚ እቲ ስርዓት ኣስመራ ከይተበተኸ ከሎ ንምምጻእና ናብቲ መኣዲ ዘርከብናኩም ናይ ብሓቂ ከምቲ ዓንቱ ወይ ፈጣሪ ነዛ ሃገር ዘውዲ ደፊኡላ እሞ ኣይገድፋን እዩ። ነዚኣ ዘውዲ ዝትንክፋ ወይልኡ ዝበሎ ብሮለ ኣብ ምስ ባዕሉ ስልጣን ዝበልክዎ። ሕጂ ድማ ንሕና እስኹም ከይድኩምና እንተትኾን እስኹም ውህሉል ከምዚ ቅርሲ ኢኹም፣ ከምዚ ዩኒቨርሲቲ ኢኹም እቶም ዓበይቲ ነዚ ናብዚ ደረጃ ዘብጻሕኩምና። ምኽንያቱ ልኡላውነት ሃገር ክትህልወና ብዙሕ ኢኹም ደኺምኩም እሞ ነዚ ብዙሕ ዝደኸምኩሞ መዋእሉ ከኣ ኮንቱ ከይከውን ምሳና ከኣ ትጎዩ ስለ ዘለኹም ደጊም ከኣ ኣቤት ኢልና መጺናኩም ኣለና። በዚ ይኣክል እሞ ክንቅበለኩም። እቲ ዝተረፈ ዕማም ናይ ሰብኣዊ ሓርነት ድማ ቀደም ንስኹም ብጠበንጃ፣ ሕጂ ግን እቲ ቃልሲ ብሓሳብ፣ ብስነ ሓሳብ እዩ። እቲ ሰባት ኣይንጸልእን ኢና፣ ስነ ሓሳብ ኢና ንጸልእ ዘለና። ነዚ ስነ ሓሳብ ከኣ ብስነ ሓሳብ ኢና ክንገጥሞ። ገጥ ኢልና ከኣ ለይትን መዓልትን ነዚ ክንገጥሞ ምዃኑ መብጽዓ በዛ ኣጋጣሚ ንህዝቢ ከኣ ክብል ይፈቱ ኣነ ብወገነይ። እቲ ምሳይ ዘሎ ተሰሊፉ ዘሎ ከኣ ባህ ድብል ከኣ ለይትን መዓልትን ምሳይ ምህላው ኣዝዩ ባህታ ድህብ እዩ። እቲ ቀደም ክንመጽእ ከለና ወይ ክንሰምዕ ከለና እዚ ሜድያ እሞ ቴንሽን ዘለዎ ክትዕ ዝበዝሖ እሞ ከኣ እቲ መሰል እናተቃለስና ከለና ክንቀናጸል ኢና ጸኒሕና። ሕጂ ግን ናይ ምቅንጻል ግዜ ጠጠው ኢሉሲ ኣብ ናይ ኮምፕሊመንት፣ ኣብ ናይ ምምልላእ ግዜ ዓበይቲ ንኣሽቱ ሓሳቦም ዘሕልፍሉ፣ ዓበይቲ ኣብ ውሽጦም ዘሎ መጽሓፍቲ ናባና ዝህብዎ ምዃኑ ካብቲ ባህታ ዝፍጠረለይ እዩ። ሕጂ ናብታ ሕቶኻ እንታይ ነዚ ቃልሲ ክዕወት እንተኾይኑ ሰለስተ ነገር እዩ ክሕተት። ሓደ ገንዘብ እዩ፣ ሓደ ጉልበት እዩ፣ ኣርባዕተ ነገር ክኾን እንተ ሓደ እንታይ ኢለ፣ ሓደ ገንዘብ እዩ፣ እቲ ሓደ ግዜ እዩ፣ እቲ ሓደ ጉልበት እዩ፣ እቲ ሓደ ከዓ ምሕሳብ እዩ። ሕጂ እቲ ምሕሳብ እቶም ኮሚኒቲ እቶም ኣብ ቅድሚት ዝመፅእ እቲ ምሕሳብ ባዕልና ክንገብሮ ኢና። ካባኹም ንሓተና ሕጂ ንፌስቲቫል ክንከይድ ኢና። ኣብቲ ፌስቲቫል ጥራሕ ዘይኮነ ከዓ ባይቶ ክነቕውም ንሓስብ ስለ ዘለና ሕጂ ካብ ሰባት ዜጋ እንታይ ክሓተና፣ እዘን ሰለስተ ኢና ካብ ዝኾነ ሰብ ከም ዜጋ ኣብ ከከባቢኡ ዘሎ ፃውዒት ክግበር ከሎ ኣብ ግዜ ክበፅሕ ኣብታ ቦታ ተረኺቡ ድማ ነቲ ቃልሲ ሳፖርት ክገብሮ ቀዳመይቲ። ውፅኢት ካብ ዝሓተተሉ ድማ ውፅኢቱ፣ ከይበቐቐ እዛ ጅቡኡ ከምቲ ንቃልሲ ዘዕወቶ፣ ነዚ ቃልሲ ከዓ ኦኬ። ገንዘብ እዩ። ሕጂ ግደፍ ስዕርና ዘሎ ሲ ኣብ ፉል ታይም ዲቮትድ ዝኾኑ፣ ኤምባሲታት፣ ወከልቲ ስለ ዘለዎ ኣብዚ ዝኸድናዮ ዋላ ኣብ ፋሚሊ እንዳኣተወ እዩ ክበተተና እና ዝፍትን። ሕጂ እሶም 200 ደዋፅኡ እንተኮይኖም ስ ንሕና 500 ዋፂና እውን ከነዕውቶ ክንክእል ኣለና ነዚ ቃልሲ። መጻኢት ኤሪትራ ኢኻ ትዛረብ ዘለኻ ሕጂ? ኖ፣ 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 ነዚ ቃልሲ እውን፣ ነዚ እወ፣ ቃልሲ እሞ እውን እዚ ቃልሲ እኮ ሓንሳእ ምስ ተጠርነፈ ኢኻ ደኣ እቲ ኮንትሪቢሽን ናይ ገንዘብ ክትሓትት ትኽእል እምበር፣ እወ፣ ንኣብነት ሕጂ ሕጂ ነዛ ንኸዳሲ ገንዘብ ንቶሮንቶ ክትሓትት እንዳኸድና ሓግዙና ገንዘብ ክንብል ኣይንኽእልን ኢና። በቃ ደሓን ግን ብሓፈሻ ኣብታ ከባቢና እቲ ነናቱ እንዲ ዘለዎ ኣብቲ ከባቢኡ ዝሕተት እሱ ሕቶታት በቶም ርእሱ ዝኸዓለ እዩ። ወከልቲ እንድዩ ነዚኣ ክገብሩ ተስፋ ኣለኒ። ኣብዚኣ ክዓፅዋ። በዓል ከማል ክሕግዙና ናይ ወጻእተኛታት ዘለዉ መጀመርያ እሞ ንሕና ተን በቢ ከተማታት ዘለዋ ከምቲ ሓሲብናዮ ዘለና ነቲ ኤክስፐንስ 13 ከተማታት ኣለዋ። በዲ ክእለተን ስልዕት ገይረን ነቲ ወጻኢ ክሽፍንኦ ዝብል ዕላማ ስለ ዘሎ ከማል፣ ከም ሓርበኛ መጠን እዚ ሕቶ ልዒልካዮ ዘለኻ ብጣዕሚ ኣገዳሲ እዩ። ኣነ እንተ ደኣ ክምልስ ኮይነ ግን ኣብዚ ሰዓት እዚ ናይ ገንዘብ ሓገዝ ኣይኮነን ዘድልየ ዘሎ ይኣክል ናይ ሓሳባት ንስኻ ፈላጥ ኢኻ። ብዙሕ ቁም ነገር ብዙሕ ርኢኻ ኢኻ። ብዙሕ ዝተባሃልካ ስለ ዝኾንካ ኣብዚ ንዛረቦ ኮነ ወይ ኣብቲ ዝወፅእ ናሃና ናይ ስትራክቸራል ጉዳይ እውን እዚ ከምዚ ክኸውን ኣሎ ኢልካ ምዕዶ ጥራይ ኢና ንደሊ እምበር ፋይናንሻል ሓገዝ ኣብዚ የድልየናን እዩ። ተኻልእ ናይ ሓበርና ምቅላስ ስለ ዝኾነ ኣሜሪካን ካናዳን ኣብ ሓደ ኩርናዕ ብሓንሳእ ክራኸባ እየን። I thank you, ከማል። Thank you. Alright, ኣብ ላይን እቴካ ዘለኹም መን ክብል? ኣነ፣ ናዚ ሓንቲ ንመብራቶም ከምኡ ንካማል መብርሂት ክህብ ደልየ ኣለኹ። Alright, go ahead. ኦኬ። እንታይ መስለኩም? እዛ ሓንቲ እዛ ናይ ስኒት ስታዲ ግሩፕ ሲ ኣርባዕተ ጽሑፋት ኣውፅኦም ኣለዉ። እዚ ኸዓ ናይ 35 ዶክተር ኣርኣያ፣ ዶክተር ኣርኣያ, with all the respect, I don't want to discuss about ስኒት። I want to discuss about ይኣክል። መብራህቶም ዘለዓላ ሲ እዚ ምሁራት ተብፅዎ ዶኪመንትታት ገለ ሲ ክንመሃረሉ ኣለና ዝበለ እንድዩ። ኣነ ብኣ ቁርትለይ ከብርሃሉ ደልየ ኣለኹ ኖ። ምክንያቱም እታ ኣርባዕተ፣ ካብተን ኣርባዕተ እታ ሓንቲ ጸገም ዘላትና ኣነ እታ ሮድ ማፕ ጥራይ እምበር እቲ ካልእ ሰለስተ ጽሑፋት ኣውፅኦሞ ዘለዉ ብሓቂ፣ ጠቕመና እዩ። ነዚ ዝኸይድ ዘሎ ናይ ህዝባዊ ምልዓል እውን ከም ፕሪሪኩዚት ገይረ እየ ዝቆፅሮ እሞ፣ ኣብኣ እታ ጸቢቕና ክንፈልጣ ዘለና ግን ኣብታ ሮድ ማፕ ኢሎም ዘውፅእዋ እቲ ዓለም ለኻዊ መሪሕነት ኣይኣምኑሉን እዮም ብሓፂሩ። ስለዚ ስለ ዘይኣምኑሉ ምክንያቱም ግራስሩትስ ቤዝ ዝኾነ ዓለም ለኻዊ ሪፕሬዘንታቲቭ ስለ ዘይኣምኑሉ ምስቲ ዝኸይድ ዘሎ ህዝባዊ ምልዓል ኣይከይድን እዩ እየ ዝብል ዘለኹ እምበር እተን ካልኦት ሰለስተ ጽሑፋት ጸገም የብለንን። ብሕልፊ እቲ ሓንቲ እዚ ናይ ሃርመኒ፣ እዚ ናይ ማይኖሪቲ ግሩፕስ መሰሎም ክሕለወሎም ከም ዘለዎም ገለ እሱታት ብጣዕሚ ኣገዳሲ እዩ። ኣብ ንገብሮ ጎስጓሳት ከዓ እሱታት ኩሉ ግዜ ክጠቕመና ክእል እዩ በሃላ እሞ እዚ ትብሎ ዘለኻ ዶክተር ኣርኣያ መጻኢት ኤርትራ እኮ እታ ትቀውም መንግስቲ እኮ ነዚታት ከይመልአት ነዚታት ከይገበረት ኣይኮነትን ክንመጽእ። ዓብዪ ቃልሲ ዘለና ንሕና ነዚ እከይ ስርዓት እዚ ብኸመይ እሞ ነልግሶ? ናይ ዲሞክራሲያዊ መስርሕ ህዝቢ ኤርትራ ባዕሉ ዝሓስበሉ እዩ። ህዝቢ ኤርትራ ጎራሕ ህዝቢ እዩ፣ ተቃሊሲ እዩ። ብኣፉ ስለ ተታሕተዛ እዩ እምበር መን ይጠቕሞን ዓይናይ ስርዓት ይጠቕሞን ኣይጠቕሞን ዘይፈልጥ ኮይኑ ኣይኮነን። ኣብዚ ኮይና እዚ ክንገብረሉ ኢና፣ ኣብዚ ኮይና፣ ከም መራሕቲ ኮይና ንክንኣቱ ብዙሕ ላዕልን ታሕትን ዝበሃል ዘሎ ኣብዚ ኮይና እዚ ሕማቕን ጽቡቕን ዘይተገብረን ዘይተሰምዐን ኣብ ዋሽንግተን ከም ዝተገይሩ እንዳበልካ ዝዝረብ ዘሎ ኣብዚ ኮይና እዚ ይኣክል ደይ ሃይማኖታዊ፣ ደይ ዓሌታዊ፣ ደይ ፖለቲካዊ እንከሎ ከም ኣውራጃውን ከም ፖለቲካውን ጌርና እንዳረኣና ኣፍና በብዝሃበና ክንጽሕፍን ክንዛረብን ፈቆዶ ማዕከናት መርበብ ንውዕል ዘለና ነዚኦም ኢና ዓገብ ክንብሎ ዘለና። እዚ ትብሎ ዘለኻ ዲሞክራሲ ስርዓት ህዝቢ ኤርትራ ባዕሉ ክገብሮ ዝኽእል እዩ። ንሕና ምስኡ ኮይንና ኣብ ጎኑ ማዕረ ማዕረ እዩ ክንቃለስ ኢና። ይኣክል ማዕበል እዩ። ይኣክል ኤርትራ ጽባሕ ንግሆ ሓርነት ረኺባ ሰላም ተኸይዱ መንግስቲ ተሰሪዑ መጠጠው ዝብል ኣይኮነን። ይኣክል ነቲ መጻኢ ስርዓት ናይ ኤርትራ እውን ንኸይጋገ ጎኒ ጎኒ ኮይኑ ክሕልዎ እዩ ዝብል ርእይቶ እዩ ዘለኒ። I thank you, ዶክተር ኣርኣያ። Thank you. 88.1 ስቅ ኢሉ ቮይስ ኦፍ ኤሪትሪያ። ከንውድኣ ክንፈትን ኢና። ኣይንውድኣ ኢና ብጾት፣ ከምዛ ዝሪእኩም ዘለኹም። ከመይ ትርእይዋ? ደሓን፣ ኣነ ብወገነይ ጸገም የለን። እንደገና እዚ ጉዳይና እንዳዓበየ እንዳሰፍሐ ንኸይድ ስለ ዘሎ፣ ንሕጂ ዘለሃን ኣብዚኣ ናዚ ኣብዚኣ ከቕርብ ሓንሳእ እሞ ንሰማማዕ፣ ሓንሳእ እሞ ንሰማማዕ። ሓደ ሰብ ክሓትት፣ ሓደ ሰብ ዕድል ክወሃቦ ከሎ ክዛረብ ይኽእል ከሎ፣ ተደራሪብና እንድሕር ተዛሪብና ስለ ዘይስማዕ። ኦኬ፣ ኣብርሃም፣ go ahead። ኦኬ፣ ኣነ ብናተይ ወገን ዝብሎ ነገር ኣሎ። ብዙሕ ነገር እቐርብ ኣሎ ካብ ኣሕዋት፣ ልክዕ እዮም። ዝሓሸ ዕድል ክንረክብ እሞ ክሕግዙና ደኣ እምበር ንኻልእ ኣይኮነን። ነመስግን። ግን ንሕና ሕጂ ኣብዚኣ ሓንቲ ግልፂ ዝኾነ ነገር ሓንሳእ እሞ ጽንሓኒ ኣብርሃም፣ ኣብ ላይን ኣእትየካ ዘለኹ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ ፕሊስ? ሳልሳይ ግዜ ኣብ ላይን ኣቲኻ ዘለኻ መን ኢኻ? ሃሎ? ጉድባይ። ኦኬ፣ ቀጽል ኣብርሃም። ኦኬ፣ ሕጽር ዝበለት ነገር፣ ህዝባዊ ምንቅስቃስ ማለት ካብ ቦቶም ኣፕ ወይ ከዓ ካብ ታሕቲ ንላዕሊ ደኣ እምበር ካብ ላዕሊ ንታሕቲ ኣይኮነን። ዝግበር መጽናዕቲ ኩሉ ካብ ሓደ ኣካል ናብ ህዝቢ ዝኸይድ መጽናዕቲ፣ እቲ መጽናዕቲ ይበሃል። እዚ ናይ ህዝባዊ ምልዕዓል ግን ህዝቢ ዝሓተተካ ሒዝካ በታ ዝኣዘዘካ በቲ ንሱ ዝደልዮ ህዝቢ ካብ ታሕቲ ንላዕሊ ምኻድ ስለ ዝኾነ ብዝተኻእለ መጠን ስና ኣብቲ ናይ ህዝቢ መሰረታዊ ዝኾነ ድልየት ተመርኪስና እንዳቃለና ክንከይድ ኣለና ዝብል ኣረኣእያ ዘለና። ኦኬ፣ ካልእ thank you። መጽናዕቲ ይኹን ካልእ ግን ሕማቕ እዩ ዝበሃል ኣረኣእያ የብልና። ግን ንሕና ዓላማና ናይ ህዝቢ እዩ። ንህዝቢ ከዓ በዚ ክንጅምሮ ዕድል ወሃበና እሞ ሓገዝኩም ኣይፈለየና። Bottom up structure. All right. ኣብ ላይን ዘለኻ መን ኢኻ ሕጂ? ሓንሳእ፣ ኣብ ላይን ኣቲኻ ዘለኻ መን ኢኻ? ኣብ ላይን ኣቲኻ ዘለኻ መን ኢኻ ፕሊስ? ኣብ ላይን ኣቲኻ ዘለኻ? ራይት፣ መን ኢኻ ዕድል ሃበኒ ክትብል ጀሚርካ ነበርካ? ጥዑምዝጊ። ጥዑምዝጊ፣ go ahead። ጽቡቕ ይሰምዖ ኩሉ እቲ ዝብልዎ ዝመጽእ ሓሳባት ብጣዕሚ ደስ ዝብል እዩ። ንመብራህቶም ከም ፐርሰናል መልእኽቲ ከመሓላልፈሉ ዝደሊ፣ ኣብ ሚልተን ተልዩ ዳርጋ ናይ 50 ኪሎ ሜትር ካባይ ርሒቑ ኣሎ። ኣብ ኪችነር ኦንታሪዮ እየ ዘለኹ። ሳራ ሃርተል ኣብ ሚልተን ካብቶም ኣክቲቭ ፓርቲሲፔት ክሕወሰና ክኽእል ዕድሞ ማለት እዩ። ቅድሚኡ ተሓተተ ነይሩ፣ ኣብ ኪችነርን ጎልፍን ዘለዉ ብብዝሒ መንእሰያት ኣለዉ እሞ ከመይ ትገብርዎም ኣለኹም ዝብል ከም ኮንሰርን ነይሩ። ጽቡቕ እዩ ዝኸይድ ዘሎ። ብምሉኦም እቶም መንእሰያት ኣብዚ ዝመጹ ዘለዉ እቲ ዕድል ንኸፍተሎም ኣለና ክዋስኡ ማለት እዩ። እታ ኮሚቴ ብሕጋዊ ዝተመርጸት ናይ ይኣክል ኮሚቴ ከዓ ትሽዓተ ኣባላት ዘለዋ፣ ካብ ኩለን ሕጂ ብብዝሒ ፐርሰንት ኣብዚ ቢልየንስ ኣለዉ። እቲ ይኣክል እውን ብቢልየን ብዓረብ፣ ብትግርኛ፣ ብሳሆ ጌርናዮ። ምክንያቱ ኢንክሉሲቭ ክኸውን ካብ ዝብል ክስታይ እዩ። ኣብቲ ኮሚቴ እውን ካብ ኩሉ ብሄራት ዝተሓወስዎ እዮም ዘለዉ ክብል ፈቱ። መብራህቶም ካብ ሚልተን ምሳና ሓዊስካ ክስታይካ ክተበርክት ትዕድም። ከም ካልኣይ ነጥቢ እዛ ዛረቡላ ዘለዉ እያ። ኣነ እኳ ዲቴይል ኣይረኣኹዎን እቲ መጽናዕቲ፣ ግን ዋይል ባክ ኦኬ፣ ኣሕጽራ፣ ሰብ ብዙሓት ይድውሉ ስለ ዘለዉ ኣሕጽር ቢልካ ደምድመለይ ኢኻ። ኣራይ፣ ዝሓለፈ ሓሙሽተ ወርሒ ክኸውን እዚ ናይ ዴንቨር ማኒፌስቶ ዘውፅእዎ ነይሮም ዓበይቲ ኣሕዋትና ምሁራት። እሱ ሕጂ ከም ምሽ ኣለካ ዝኾነ ስታዲ ዝተገብረሲ ካብኡ ወሲድና ንቕድሚት ከበርትዓና ዝኽእል ሓሳባት ዘይንወስደሉ ኣይኮነን። ምኽንያት የለን። ምኽንያቱ we are open to any suggestions that can help us. Thank you. ኣብ ላይን ኣቲኻ ዘለኻ መን ክብል? ከማል፣ ሓበሬታ ጥራሕ ይኽእል። Go ahead ከማል። መብራህቱ ኣብ ሃሚልቶን ካሊፎርኒያ እዩ ዝቕመጥ፣ ኣብ ሚልቶን ካናዳ ኣይኮነን። ሃሚልቶን ካሊፎርኒያ ዝበሃል ካሎ እምበኣር እዩ። እንታይ ግደፉና ኣባትና ኣስማስ ናይ ካናዳ ኣይትውሰዱልና፣ እንታይ ጌርናኩም? ንሕና እኮ ንቕድመኩም ከም ሃገር። ግን ደሓን ሃሚልቶን ካሊፎርኒያ እዩ ዘሎ። ኩሉ ግዜ ብጻይና ስለ ዝኾነ ይኣቱ ምሳና እዮም እንዲ ኩሉ ግዜ ናብዚ ኣነ ካብ ካናዳ እየ ዝሓስቦ ነይረ ሕጂ ኩሉ ግዜ። ናትና እዩ፣ ካባና እዩ፣ ካብ ስድራና እዩ። ራይት። እሞ እግሪ መንገድኻ ትልግሶ ነገር ኣሎ ድዩ? ወል፣ ርዱእ እዩ፣ በቲ ዝብሎ ዘለዉ። ኣነ እኳ እታ ነጥበይ ነጊረ እንድየ፣ እሳቶም ብምምጻእና ብዙሕ ሕጉሳት ኣለና፣ ግን ኩሉ ግዜ ምሳኹም ኣለና። ሕጂ እቲ ሓገዛት ደሓን፣ ከምቲ ተገሊጹ ዘሎ ኣብቲ ከባቢ ክካተት እዩ ተባሂሉ ኣሎ፣ ግን ኣብታ ናይ ሜድያን ፕሮፓጋንዳ ናይ ምልዕዓል ግን ዕድል ትህቡና ትኾኑ ኢኹም። ምኽንያቱ ኣብ ምዕራብ ካናዳ፣ ኣብ ሙሉእ ካናዳ፣ ኣብ ኩሉ ንፈልጦም ብዙሓት ብጾትና ስድራ ቤትናን ስለ ዘለዉ፣ ኣብቲ ኣኼባ ተሳተፉ፣ ኤርትራውነትኩም ኣረጋግጹ፣ ሃገር ኣድሕኑ እንዳበልናሲ ብሜድያ ክንደፍኦም ንኽእል ኢና ነቶም ኩሎም True. Yeah. ወገናትና ዝኾኑ እሞ፣ ስለዚ ንሳ ዕድል ሂብኩምና ክትኮኑ ተስፋ ገብር። Yeah, welcome every time. The chance is there. Thank you. Thank you, Kamal. All right, we only have 33 minutes. Let us discuss vaguely. Let's say, let's hear from Fernand. We haven't heard it for quite a while for you. I think you were gathering up whatever they were saying, our listeners. What did you get out of it? Well, like, everything that they're saying is great, but I think, in my opinion, like, it's great to put the simplicity back in. Our main goal, in my opinion, should be keeping the consistency, like, growing. Once people start seeing that we grow in numbers, in bodies, we grow financially, that's a benefit as well. But I think the more volume we get, like, 6 months from a year from now, it's keeping consistent and solid. And that way, we can attract more people to come on board. I think that should be our fire. Like, we should have that fire to be consistent, how we attract the people to come, because people are looking for a solid movement. A lot of people are just sitting back. They want to see other people join. Once their family, their friends join, then they will come abroad. Like, influence is very important. Charts, all that stuff is great, but I think once people start to see results and how solid this movement is and what it's about, and it's still alive, then people are looking for that, because there's a lot of movements that start and then they discontinue. So a lot of people are discouraged as well. So I think that's very important. Influence plays a key. So that's my conclusion. And Naz, we appreciate you. And, you know, you guys are full of knowledge and resources, and all are young and older generation. And it's just, the goal should be to just get this rebel and commander just wiped out, him and his party. So, yeah, that's my conclusion. This is your first time Voice of Eritrea, right? Sorry? This is your first time on this, my radio show, right? Yeah, it's my first time. Have you ever followed it before? No. No. Okay. So your uncle never advised you to listen. I mean, Maasha Solomon. All right. Maasha Solomon, he's a busy guy. He's listening. He listens always. This radio. Yeah, he does. He mentions them to me. This radio has a 20 years of age. I celebrated my 20 years radio last year. በጃኻ፣ ገለ ከፊትካ ዘለኻ ሰብ ባክግራውንድ ትገብር ኣለኻ፣ ኣጥፋእዮ። Yeah. We have brought several prominent politicians, education, academia people, politicians, and so on in this show. The show is not only for opposition group or opposition party. The show Voice of Eritrea is equally open to everyone, whether he be ህግደፍ, whether he be ተቃዋማይ, whether he be otherwise. We don't care. That's how we left it open and people to participate. Today you haven't heard any critic by some people, but there are some critical people also. They make you grow your hair gray when they ask questions. Although I try to protect sometimes, you know, it's impossible. ኣብ ላይን ዘለኻ መን ክብል? መርሓባ፣ ናዛ ነብርሃም ኣሚነ። ኦይ፣ ወዲ ኣሚነ፣ ከመይ? ጽቡቕ። ጽቡቕ፣ ጽቡቕ። ሓደ ሰብ ሓትልካ ነይሩ፣ ረኺቡካ ዶ? እንታይ ተዘራሪቦም እዞም ምሁራት ኣይፈለጥኩን። እታ ኣርእስቲ ግን ጽብቕቲ ስለ ዝኾነት ኣብኣ ገለ ርእይቶይ ክህብ እየ። ዶክተር፣ ኣበይ ኢኻ ዘለኻ መምህር? ጀርመን ዲኻ ዘለኻ? ኣብ ጀርመን። ዋው፣ ኦኬ፣ go ahead. ኦኬ፣ እሞ እዞም ኣጋይሽካ መጀመርያ የመስግን። ኣብ ዝሓለፈ ከማን ተዘራሪብና ነርና፣ እዚ ናይ ዲሲ ዝነበረ ዋዕላ ብጣዕሚ ዘሐጉስ እዩ፣ ተስፋ ዝህብ እዩ። ግን ብድሕሪኡ ከዓ እቲ ነጋቲቭ ኤነርጂ ብብዙሕ ሸነኻት ይስማዕ እሞ ሓደ ካብቲ ዘሕዝን እዩ። ንሕና ቀደም 1964፣ 65 ኣነ ኣብነታዊ ንዓይ ዘብሎ ወልደ ዳዊት ተመስገን እዩ። ኣብ ሰምበል ተኣሲርና እቲ መከባብያ ሓደ ዝተዛረቦ ሽዑ ነይሩ። ንሕና ኤሪትራውያን ስ ንጅምር እምበር ኣይንፍጽም ኢና ይብል ነይሩ። በቃ ተባዕ ኢና። ብሓንሳብ ተኣሲርና እውን ቀኒና ኢና ምስኡ። ናተይ ኣብነታዊ እዩ። ሕጂ ከዓ ንዝኾነ ንዝተጀመረ ሲ እዚ ናይ መንሽሙ ባዕልካ እውን ውዒልካ ኢኻ ናይ ዋሽንግተን ብብዙሕ ሸነኻት ነፀላይ ዘርዕድ እዩ ነይሩ። ፖዘቲቭ ነይሩ። ጌጋ ይነበሮም ማለት እዩ። መንእሰያት እዮም። በቲ ድሕሩ ዝተገብረ ገለ ንኣሽቱ ጌጋታት ነይሩ። ግን ብድሕሩ ኣነ ክሰምዖ ከለኹ ፋሕ በሉ፣ ተፈንጥሑ፣ እቶም ዝኸድኩም ሰሓቡ። እዚ ኣተሓሳስባ እዚ ክመጽእ ከሎ ብጣዕሚ ይሕዝነካ እዩ። ኣክንዲ ነቲ ተጀሚሩ ዘሎ ምምልኡን ምቕጽሉን ሲ ምቕጻሉን ብኸምዚ ጌርካ ተስፋ ዘቑርጽ እዩ። ንሕና ተስፋ ኢና ንደሊ። ህዝቢ ኤርትራ ተስፋ እዩ ዘሎ፣ ኣብ ሕማቕ እዩ ዘሎ። ኣብ ምትእኽኻብ ክንዲ ነብል ፋሕ ምባል፣ ዝኾነ ኢድየት ፋሕ በሉ ምባል፣ it is very easy። ቀደም ኣብ ገድሊ ኮልና ንዚ ቢንቶታት ጥልያን ክንደይ ታሽሙ ዝሰርሕዎ ብ30 ኪሎ፣ 40 ኪሎ TNT ጌርና ፋሕ ነብሎ። ንዑ ንምዕራዩ ግን ክንደይ ዘድሊ ማለት እዩ። ስለዚ እዚ ሕጂ ስኻትኩም ሲ ህዝቢ ብገንዘብኩምን ብገንዘብ ኩሉ ሸነኻት ናብ ዲሲ ከይድኩም ዘጥፋኹሞን ምእንቲ ህዝቢ ኤርትራ እዩ። እሞ እዚ ኩሉ ድኻምን ተኣሽሞን ዘበለን ዝኾነ ምንቅስቃስ እዚ ዞባዊ ባ ሓደ ባ ሓደ ባልካ ኣነ ምእንቲ ዞባ ኣይኮነን ህዝቢ ኤርትራ ዝቃለስ ዝነበረ፣ ምእንቲ ኤርትራ እዩ። ስለዚ ብዞባዊ ጌርካ ኔጋቲቭ ኤነርጂ ጌርካ ነቲ ኩሉ ዝንቀሳቐስ እዞም ኩሎም ካብዘን 35 ከተማታት ናይ ኣሜሪካ ዝኸድ ናይ ሓደ ዞባ ተኣሽሙ ወኪል እዩ። ስለዚ ንሕና ኣነ ኣብ 2010 ናይ ዋዕላ ኣዲስ ኣበባ ከይድና ሽዑ እቶም ገለ ኔጋቲቭ ዝውን ናይ እስላም ምትእኽኻብ እዩ፣ ናይ ገለ ነቲ ምትእኽኻብ ናይ ኤርትራውያን ብኔጋቲቭ ገይሮም ዝገልጾ። ሕጂ እውን ብኸምኡ ይኸይድ ኣሎ እሞ ነዚ ንስኻትኩም ትገብርዎ ዘለኹም ኣብነታዊ ኮይንኩም እቲ ናይ ካናዳ ነዚ ሕጂ ብጸላኢ ድዩ ዝመጽእ ብሓደ ድዩ ዝመጽእ ከምዚታት ኣሎ እሞ ንስኻትኩም ከዓ በርቲዕኩም ናይ እዚ ዋዕላ ናይ ካናዳ ክትዕወቱ ተስፋ ገብር። ግን እዚ ቁሩብ ንምብራህ ኢለ እየ እሞ የቐንየለይ። Thank you, thank you, ኣብርሃም ኣሚነ። 88.1 CKDU Voice of Eritrea። ኩላህና ሰሚዕና ኢና ኣብርሃም ኣሚነ ዝብሎ ዘሎ ስክፍታ። ኣብ ላይን ዘለኻ መን ክብል? ሓንሳእ ኣብ ላይን ዘለኻ መን ክብል? ኣነ መብራህቲ፣ መኣረምታ ክበኩም። ኦኬ። እንታይ ደኣ እስኻ ኣብ ካናዳ ዘለኻ ትመስለና ነርካ። ሃሚልተን ኣሜሪካ እምበኣር ኢኻ ዘለኻ። ኖ፣ ኖ። ሕጂ እውን ናብኡ እየ ክመጸካ። ግርም ኣለኻ። ኣነ ንስኻ ተራዲእና ኣለና። ኣብቲ ቅድሚ 2 ዓመት ኣብ ቶሮንቶ ከማን ኣብቲ ናይ ፋሚሊ መዓልቲ ብሓንሳብ ኮፍ ኢልና ውዒልና ክንጻወት። እወ። ኣነ ካብ ሃሚልተን እየ፣ ግዳ ኣጋጣሚ ሽም ይስታይ ከምኡ ክገብር ይኽእል ስለ ዝኾነ ብኸምኡ እዮም ወሲዶሞ እምበር ኣነ ካብ ሃሚልተን ኦንታርዮ እየ። ስለዚ ሃሚልተን፣ ደሓን ግዳ ካልእ መብራህቶም ኣሎ ማለት እዩ ኣብ ሃሚልተን። እወ፣ ከምኡ ኣሎ ማለት እዩ። ከም ዝሰማዕኹ ጀማልኒ ንሰን ከምኡ ኣሎ ማለት እዩ። ደሓን። Right. ኦኬ። ኦኬ፣ ደሓን። Thank you. ኣብ ቦትኡ ኣሎ፣ ደሓን ዝኾነ ንኽእል። All right. Thank you, thank you. 88.1 ድምፂ ኤርትራ። Go ahead፣ ብዛዕባ ርእይቶ ናይ መን እዩ ነይሩ ክትዛረበላ ወሲኽካ ነይርካ መስለኒ። ኖ፣ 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 እቲ ዝበሎ ኮንሰርን ዘለዓሎ ሲ፣ እወ፣ ናይ መምህር ኣሚነ፣ ኣብርሃም ኣሚነ፣ እወ። መምህር ኣሚነ፣ እወ። ኖ፣ ሕጂ እንታይ እዩ ኩሉ ግዜ እናሰራሕካ ከለኻ ሲ፣ ካብ ከምዚ ዝበሎ ኣቶ ኣሚነ ሲ፣ ካብ 35 ከተማታት ተወኪሎም ክንሶም፣ ካብ ሓንቲ ዞባ ኢልካ፣ እቲ ለበል ምግባር እዚ ካብቲ ይኣክል ክንብሎ ዘለና እዩ። ምናልባት ብቕዓት ስለ ዘለዎ ኤግዛክትሊ። እዮም ተመሪጾም ዘለዉ። እቶም ሰባት እምበር፣ 105 ሰብሲ ካብ ሓደ ዞባ መጺኦም እዩ ዝብሉና ዘለዉ እኮ። መጺኦም፣ ኖ፣ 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 ኖ። እዚ ኮምፕሊት ቤዝለስ። ምኽንያቱ እቲ በዓል ፌስቡክ ገለ ገለ እዚ ዘመተ፣ ምኽንያቱ መቆጻጸሪ ስለ ዘይብሉ፣ እሞ ኸዓ እሱ ኸዓ ኣፕሩቫል ስለ ዘይደሊ፣ ልክዕ፣ ማይክ ሒዙ ሙሉእ ለይቲ ሓዲሩ ሙሉእ ሰብ ኢንፍሉወንስ ክገብር ስለ ዝኽእል፣ ሕጂ ነቲ ሜድያ ንሕና ንገብሮ ኸዓ ብዕቱብ ክንሕዞ፣ እዚ ኸዓ ብኣስተምህሮ ኢና ደኣ ክንቅይሮ እምበር፣ 105 ሰብ ዝመጸ እሲ ካብ ሓደ ዞባ መጺኡ ክብለና እንተኾይኑ፣ ግጉይ እዩ። ካብ 35 ከተማታት፣ ተወኪሎም እዮም መጺኦም። እቲ ፕሮሰስ እውን፣ ኣብዚ ኮይና ንከታተሎ ስለ ዝጸናሕና፣ ትራንስፓረንሲ ነይርዎ እዩ። ከምቲ ዓንተወይ ኣቶ ኣሚነ ዝገለጾ እውን ጌጋ ኣይነበሮን ኣይበሃልን እዩ። ስለዚ እቲ ናባና ናብ ካናዳ ኸዓ ንሕና፣ ብኣጋጣሚታት ምሻሎ ሕጂ ንዑ ብጥንቃቐ ንሕዞ ኣለና። ግን ከዓ ከምኡ ኢሉ ሰብ ብስነ ሰብ ኣቲቱድ፣ ንናይ ሰብ ኣቲቱድ ከነዕግብ ኢልና ኣብ ጌጋ ክንኣቱ የብልናን እየ ድብል። ብቑዕ ሰብሲ፣ ካብ ኢድካ ክመልቆካ የብሉን። ትካለስ ናደደ። Thank you። ሓቂ። ተወሳኺ ኣለኒ እዚኣ። ኦኬ፣ go ahead። መን ኢኻ? ኦኬ፣ ኣብርሃም ካብ ማኒቶባ እየ። ኦኬ። ዌል፣ እቲ ቀንዲ ናትና ድሌት እቲ ይኣክል ስኒ ናይ ኤርትራውነት ወይ ከዓ ናይ ኤርትራ ቅርጺ ክሕዝ ኢና ንደልዮ። ናይ ኤርትራ ቅርጺ ክበሃል ከሎ ኦኬ። ከዓ፣ ትሽዓተ ብሄር ሓንሳእ እሞ ኣብርሃም፣ ዝወነነ። ኣብርሃም ሓንሳእ ኣብ ላይን ዘለኻ መን ኢኻ? ኣነ ናዝ መንግስቲ ፕሮፌሰር ተጸበየኒ ኣብርሃም ክውድእ። ኣራይሽ። Go ahead፣ ሶሪ፣ ኣብርሃም። ይቕሬታ። ኦኬ፣ thank you። ንሕና እንታይ ኢና እዚ ስግኣት ናይ ሓውና ዝሎ ዘሎ፣ ድሕሪ ተፈጺሙ ኮይኑ፣ ጌጋ እዩ። ኣነ ብዙሕ ዝፈልጦ ስለ ዘይኮነ፣ ኣባና ግን ንኸይፍጸም ምኽሪ ተዋሂቡና፣ thank you። ግን ንሕና ከም እምነት ናትና ኣካል ናይቲ ናይ ይኣክል ካናዳ፣ ከም እምነት ንሕና እቲ ይኣክል ናይ ካናዳ ስኒ ናይ ኤርትራ ቅርጺ ዝሓዘ፣ ናይ ኤርትራ መልክዕ ዝሓዘ፣ ናይ ትሽዓተ ብሄር መልክዕ ዝሓዘ፣ ናይ ኩለን ኣውራጃ መልክዕ ዝሓዘ ክኾነልና ኢና ንደሊ። ግን ሓደ ነገር ክርድኣና ዘለዎ ግን እቲ ናብቲ ላዕሊ ዝመጽእ ሰብ መሰረቱ በቲ ብህዝቢ ዝተመርጸ፣ ብሕጋዊ ብባይሎ ዝተመርጸ ሰብ ስለ ዝኾነ፣ ግን እቲ ብቕዓት ዘለዎም ሰባት ሓደ ክልተ ክርከቡ ይኽእሉ። ዝተኻእለ ግን እቲ ናይ ሃይማኖት፣ ናይ ደቂ ኣንስትዮ፣ ናይ ብሄራት ኣብ ግምት ኣትዩ ንክኸይድ ጻዕሪ ከም ዝግበሮ ዘሎ ካብዞም ምሁራትና ወይ ከዓ ኣብቲ ኣኼባ ክሪኦ ዘለኹ ስለ ዝኾነ፣ ግን ከም ምኽሪ ክንቅበሎ ኢና። እቲ መጨረሻ ዝኸውን እንታይ ንኩለን ብሄር ንኩሉ ክሳይ ክሕዝ ዝኽእል ነገር ኦኬ። ኢና ክንቃለስ ኢና። Thank you። Thank you። ፕሮፌሰር። ናዝ፣ የቐንየለይ። ሓንቲ ደቂቃ። ካብ ኩሉ ንኣርባዕቴኹም፣ ንሓሙሽቴኹም ናዝ ሓዊስካ ማለት እዩ። ብጣዕሚ ጽቡቕ፣ ብጣዕሚ ዝነኣድ ኣበርክቶን ጻዕርን እዩ። ብፍላይ ንራሄል፣ ሶሪ፣ ንፍናን፣ ፍናን። ፍናን። ኣብዚ ኩሉ ምንቅስቃስ ናትና ብምሉኡ እዚ ናይ ይኣክል ምንቅስቃስ ተሳትፎ ደቂ ኣንስትዮ ከነዕዝዝ ኣለና። ብዝተኻእለ መጠን ፍሉይ ጠመተ ሂብና። ምኽንያቱ ንሳተን ሓንሳብ እንተ ደኣ ኣንቂለን ቀለልቲ ኣይኮናን። ኣነ ኩሉ ግዜ የስተውዕል እየ፣ ዋላ ኣብ ቤት ትምህርቲ ኹን ኣብ ገለ ኹን፣ እሰን ጽቡቕ ኣበርክቶ ክገብራ ስለ ዝኽእላ፣ ብዝተኻእለ መጠን ትፈልጥዎ ኢኹም፣ እቲ ሓደ ሓደ ድሩትነት፣ ብባህሊ ብገለ ብገለ። ስለዚ ኣብዚኣ ቁሩብ፣ ብፍላይ ከም ሓደ ፕሮጀክት ወሲድኩም ክትጽዕሩሉን ተሳታፍነት ናተን ከተዕዝዙን ኣብዚኣ ይላበወኩም ማለት እዩ። ምኽንያቱ ኣብ ሱዳን ተሪኢኹሞ ደቂ ኣንስትዮ ዓቢ ተራ እየን ተጻዊተን፣ ኣብ ካልእ ዓድታት እውን ብከምኡ ዝሓለፋ ማለት እዩ። የቐንየለይ። ኦኬ፣ ከይወጻኻ ከለና ፍናን፣ you understand what he was saying, Professor Mengisteab? Yes, yes, I can do it in English. I can do it, no problem. No, no, ሓንሳእ፣ I would like to appreciate. ፕሮፌሰር፣ ሓንሳእ እባ ምስ ፍናን የዛረብ ዘለኹ። ፍናን፣ what do you say for him? I absolutely agree. Behind every successful man, there is a strong woman. And I believe it. Once a woman is determined, she's determined. She can break it or she can make it. I agree with what he said. So, yes, I have nothing else to say. ኣብዚኣ ተወሳኺ ወላ? I know, just a minute. Finan. And also, can I mention something else? Finan, according to what the Professor Mengisteab was saying, that we need more women participation in our movement. Can the Eritrean generation, the younger or old generation, can we go forward with the absence of women? What do you think about it? That's what I was going to say. Absolutely not. By the way, our president, she's a female woman. And we need more women to get involved. She's very active. She's passionate. She's a very tough lady. She is basically developing our progress. But yes, we do need more women bodies. Like when Now, when we judge the value of women, is that by their education, their ability, and their wisdom, or because they are a woman, they have to be in a leadership? What do you think about it? I think you need a combination of both. You need a combination of, like, the basics, you need the education, but you also need the drive, the passion. Passion is very important to me. If you make a decision and say, "That's it, I'm going to do it," if you decree, all you need is a pen and a paper to decree your destiny. So decreeing and saying that you are going to do it, and everything starts to fall in place. So yes, we need both men and women, but our numbers are not high when it comes to females. So our president is a female, I'm a female, we have three females. So slowly they're starting to come, they're starting to open up. And part of the issues are most women are scared as well, I think because of the conflict with their marriage, and it's easier for single people to come out, single female women. But slowly, I believe that things will start to change. Thank you, Professor. ተመሊሳ ዶ? ሓንሳብ፣ ሓንሳብ፣ ናቲ። ተወሳኺ ኣብዚኣ ኣላትኒ። Okay, go ahead. Just give me a chance, please. ሓንሳብ ንፕሮፌሰር ኣብዚኣ፣ እቲኣ ሓሳብ ናይ ፕሮፌሰር መንግስተኣብ ብጣዕሚ ጽቡቕቲ እያ። ግን እቲ ሕጂ ኣብ ካናዳ ዝረኣይ ውጽኢት ናይ ደቂ ኣንስትዮ ምስታፍ መሰረቱ ካናዳ ዋይድ ዘይኮነስ መሰረቱ እቲአን ከተማታት እየን። ከም ኤግዛምፕል እንታይ እቲአን ከተማ ብምሉአን ደቂ ኣንስትዮ ተሳትፎ ክህልዋ ክገብራ ከም ዘለወን በቲ ናይ ጎስጓስን ሓበሬታን ክንሕብረን ኢና። ፍላት ከዓ ይገብራ ኣለዋ። ከም ኤግዛምፕል ግን ኣባና ማኒቶባ ቅድሚ እቲ ምርጫ ምግባሩ ንሸውዓተ ኣባላት ፈጻሚ ሽማግለ ክንመርጽ 40% ንደቂ ኣንስትዮ ተዋሂብዎን ብዘይ ምርጫ ደቂ ኣንስትዮ ንበይነን ተመሪፀን ቀረባ ሰለስተ ቦታ ምስ ተታሓዘ ነቲ ኣርባዕተ ኢና እቶም ኣወዳት ተሳቲፍና ሓደ ካብኦም ማለት እዩ። ስለዚ ተሳታፍነተን ክጅምር ዘለዎ ካብ ከተማ እዩ። ድሕሪ ኣብ ከተማ ክወፃ ክኢለን ኣብቲ ፈጻሚ ሽማግለ ተወኪለን ናብቲ ናይ ካናዳ ዋይድ ክመፃ ክኢለን እየን። ስለዚ እቲ ናይ ፕሮፌሰር መንግስተኣብ ስግኣት ብጣዕሚ ጽቡቕ እዩ። ኣፕሪሼት ገብሮ የድንቆ እየ። ግን ነተን ከተማታትና ሕጂ መፅአን ነቲ ግዜያዊ ዝገበራ ሪቫይዝ ገብራ ኣብ መተካእታ ክባህላ ደቂ ኣንስትዮ ግቡእ ክወሃበን ተሳታፍነት ክህልወን ከም ዘለዎ ካብዚ ናትና ርኢኹም ካልኦትን ክገብሩ ይሓትት። ነዚኣ ቅበልቲ እያ እሞ ብኸምኡ መሰረት እያ ናይ ካናዳ ዓውደ ዘሎ። ኣብ 1% ናብ ላዕሊ Okay. Thank you, ኣብርሃም። ፕሮፌሰር፣ ይቕሬታ፣ ሓንሳእ እሞ፣ ሓንሳእ እሞ፣ መን በጃኹም ካብዞም ኣርባዕቴኹም ባክግራውንድ ይገብር ኣሎ? ኮምፒውተርኩም ኮይኑ ማይክሮፎንኩም ኮይኑ ረኣይዎ ፕሊስ። ንዓይ እውን ንምስማዕ ንምዝራብ ሽግር ፈጥረ ያላ ኣሎ። Can you hear me? Yes, I can hear you. Yes. All of you, I mean the rest of you guys. There is something background. Yes, we can hear you. Yeah, we can hear you. All right. Professor, go ahead. Okay. እንታይ ምስለካ ናዝ፣ እቲ ሕቶ ንሓንሳብ ሲ ብዙሕ ኣይንሰምዓካን ኣለኻ። እጃ ኣነ ኣብ ደገ ስለ ዘለኹ ንሓንሳብ ምናልባት ተደሪበ ዛረብ ከይህሉ፣ እንተ ደኣ ተደሪበ ዛረብ ኣለኹ ኮይነ ይቕሬታ ሓትት ማለት እዩ። ስለዚ ጽቡቕ መልሲ እየ ተዋሂበ። በርትዑ። ብዛዕባ ካልኡን ክዛረብ ሓሲበ ነይረ፣ ግን ደሓን ካልእ ግዜ ምናልባት ተምፂኻዮም ሓደ ሓደ ሓሳብ ክህልወኒ ይኽእል እዩ። የቐንየለይ። ቻው። Okay, thank you, Professor. 88.1 ድምፂ ኤርትራ። ኦልሬዲ 2 ሰዓትን ፈረቓን ተዛሪብና ኣለና። ኣብ ካልእ ሕቶ እንተኣቲና ነዊሕ ግዜ ክመጥእ ስለ ዝኽእል ኣብዚ ሕጂ ዝተዛረብሉ ጉዳያት ኣልዒልና እንተተዛረብና ሓደ ካብቲ ኣስጋኢ ኮይኑ ዝበሃል ዘሎ ብሓደ ሓደ ወገናት ብሕልፊ ናብቲ ናይ ኣሜሪካ ዝተገብረ ዘይተገብረን ዝዝረብ ዘሎ ኣውራጃዊ ወይ ወገናዊ ወይ ካብ ሓደ ዓሌት ዝመፁ እዮም ዝብል ፅምፅምታ ከሚሳሳ ኣሰራርሓ ይዝረብ ኣሎ። ኤርትራውያን ኣውራጃውያን ኣይኮንናን ዲና? ጭው ዝበልና ኣውራጃውያን ኢና ኤርትራውያን። ኣብ ሃገርና ካብ ቀደም ጀሚሩ ብኣውራጅኡ ዘይኮርዕ ሰብ ኣይነበረን። ኣነ ሓማሴናይ፣ ኣነ ክሎግዘታይ፣ ኣነ ሰረወተታይ፣ ኣነ ወዲ ሰምሃሪ፣ ኣነ ሎጎታይ፣ ኣነ ከምዚ እንዳበልና ኢና ዓቢና፣ ኩላህና እንዳተፈኻኸርና። ልዕሊ ኩሉ ግን ኤርትራ ትበሃል ሃገር ንኣምን ነርና። ኣብታ ኤርትራ ትበሃል ሃገር ጥይት ክንትኩስ ከለና ግን መን እዩ ለጎጭወታይ፣ መን እዩ ሓማሰታይ፣ ወይ ሰረውታይ ኢሉ ቁሊሕ ኢሉ ዝረአዮ ኣይነበረን። ሓደ ሰብ ኢና፣ ሓደ ኤሪትራ ኢና ንደሊ ነርና፣ ኣሕዋት ኢና። ኣነ ክሓልፍ እስኻ ጽናሕ፣ ኣነ ጾመይ ክሓድር እስኻ ብላዕ እንዳተባሃለ እዩ 30 ዓመት ተቓሊሱ ንኤርትራ ነጻነት ዘምጽኣ። እዚ ሕጂ ዘውርይዎ ዘለኹም እዞም ሓደ ሓደ ሰባት ብሕልፊ ኣብ ዕው ኢልኩም ኣብ መድረብ ናይ ሬድዮ ኣቲኹም እዚ ናይ ዋሽንግቶን ክኹነን ኣለዎ፣ ክትድግፍዎ የብልኩምን። ሰማዕ እኮ እሰምዓኩም ኣሎ። ካብ ህዝቢ ሲ ተማሂርኩም ኢኹም። ከም ሰብ ሲ ፖለቲከኛታት ኢኹም። ነቲ ዝኸይድ ዘሎ ክትእርምዎ ሕኽ ክትብሉ ዛየ ዝግባኣኩም ነይሩ እምበር፣ ነቲ ታተ ዝብል ዘሎ ዓለም ሙሉእ ዘዛረበ ናይ ዋሽንግቶን ዲሲ ሲምፖዚዩም ንድሕሪት ክትመልስዎ ክንሰምዓኩም ከለና ብጣዕሚ ዘሕፍር እዩ። ስለዚ፣ ናይ ኣውራጃታት ንዓና ንካናዳ ዋይድ ኣይከፍርሓናን እዩ። ምኽንያቱ ኣቐዲምና ንፈልጦ ስለ ዘለና፣ ተማሂርና ስለ ዘለና ካብ ናይ ዋሽንግተን ዲሲ ንዓና ነዞም ኣብ ካናዳ ዋይድ ንኸዶ ዘለና መንገዲ ብዙሕ ከስግኣና የብሉን። ንኾርዕ ዲና ከም ኣውራጃውያን መጠን ብናትና ኩርዓት? እወ ንኾርዕ። ንኹላህና ዘራኽበና ዘሎ ግን ኤርትራ ትበሃል ሃገር ስለ ዘላ እያ። ኣነ እውን ምሳኹም ዝዓረር ዝብል ዘለኹ ሓማሴናይ፣ ሰረወታይ፣ ኩለግዘታይ ገለ ኮይነ ዘይኮነ፣ ኤርትራዊ ከም ምዃነይ፣ ኤርትራ ሃገረይ ስለ ዝኾነት፣ ኩሉ ኤርትራ ሓወይን ሓፍተይን ስለ ዝኾነ እዩ ምሳኹም ኣብዚ ግዜ ዘጥፍእ ዘለኹ። እቶም ካልኦት ሰባት ከ፣ I hope፣ ተስፋ ገብር ከምኡ ዝኣመሰለ እምነት ክህልወና። ካብ ወዲ ዓደይ እዩ፣ ወዲ ጎረበይ ኢልና ሲ ብኤርትራዊ ዓይነት መልክዕ እንተርኢናዮ ጥራይ ንሕና ክንዕወት ንኽእል። ምእንቲ እዚ ምናልባት ብዛዕባ ናይዚ ኣውራጃትነት ገለ ዘፍርሓኩም ዘሎ ሰባት ተደኣ ሃሊኹም ኣብዚኣ፣ let's talk little bit፣ ቁሩብ ደቃይቕ ኣለዋና። እዋ፣ ኣነ እንታይ፣ ንጥዑም እዝጊ ክህቦ ዕድል፣ ነዊሕ ኣይተዛረበን ጥዑም እዝጊ እሞ ብዙሕ እዩ ክቕጽል። Go ahead፣ ጥዑም እዝጊ። የቐንየለይ፣ ናዝ፣ ዶክተር ሞገስ ድማ። It's a lesson learned ንዓና፣ እዚ ናይ ዋሽንግተን። ከምዚ ሓደ ሓውና ዝዛረብ ነይሩ፣ ጉድለት፣ ነይርዎ ክኸውን ይኽእል እዩ። ግን ንሕና ኣብቲ ካብኡ እቲ ጽቡቕ ነገር ወሲድና ክንሰርሓሉ እዩ ብወገነይ ኣነ ዝብል ማለት እዩ። እቲ ጉድለታት ከዓ lesson learned ንዓና። And then፣ ከፍርሓና ኣይክእልን እዩ። እዚ ሲ ከፍርሓና ኣይክእልን እዩ። ኣየናይ ከስርሓካ ዘይክእል? እቲ ናይ ኣውራጃ እወ። ገለገለ ዝብል፣ እሱ ከዓ ሕማም እንዲ ምሽ ኣለካ፣ እቲ ንቃለሰሉ ስለ ንፈልጦስ፣ እሱ ከም ፋክተር ኮይኑ ኣብዚ ክፃወት እዩ ዝብል ኣነ ብወገነይ፣ ዋላ ሓንቲ ክስታይ የለን። ከም ዝበልካዮ ከዓ፣ ነታ ባንዴራ ዝወደቑላ ሲ ደቂ ኩሎም፣ ደቂ ኩለን ብሄራት፣ ደቂ ኩለን ኣውራጃታት። So we have to focus on the big picture። እዚ ማይነር እዩ፣ ምሽ ኣለካ፣ ንኸተዕሎ ንባዕሉ ጽያፍ እዩ። እዚ፣ ብኣውራጃ ምፍላይ ዝበሃል ሲ፣ ልክዕ ብዓዱ ብኣውራጅኡ፣ ሰብ ዘይምካሕ የለ። ግን፣ ምክሕስ፣ ካብ ሃገር ንላዕሊ ዘይኮነሲ፣ ካብ ሃገር ንታሕቲ እዩ። እቲ ኩሉስ እቲ ልዕላውነት ሃገር እዩ ዘገድሰና። እተን ኣውራጃታት ክህልዋ ዝኽእላ ኤርትራ ትበሃል ሃገር ስለ ዘላ እዩ። ተወሳኺ ኣላትና ኣብዚኣ፣ ተወሳኺ ኣላትና። ሕራይ፣ ሓንሳእ ተወሳኺ ክትህብ ሰብ ኣቲና ኣሎ ጋሻ። መን ኢኻ ኣብ ላይን ዘለኻ? ንኣነ እሞ ኣውፂእና ከም ገለ ክብል ጥዕሙ። ሞጎስ ዲኻ? እዋ፣ ካብ ናትኩም ኦኬ። ደውልና። ደሓን ኣብኣ ጽናሕ ኣብዛ ዘለኻ። ኦኬ፣ ዳርጋ ኦኬ። ቀሪብና ኢና ክንወድእ። Go ahead፣ ተወሳኺ ትብል ዘለኻ እምበኣር። ኣብርሃም ካብ ማኒቶባ እየ። እወ። ዌል፣ ብናተይ፣ ኣረኣእያ፣ ብዙሕ ግዜ እዚ ነገር እዚ፣ ክቃለሰሉ ኢለ ዝኣምነሉ ነገር ስለ ዝኾነ እዩ። ሓደ ነገር ግን ዝኣምነሉ ነገር ኣሎ። ፈትየ ጸሊኤ ኣነ መሰረተይ ሰረወታይ ከይኮንኩ ወይ ኣከለጉዘታይ ወይ ሓመሰነታይ ኤርትራዊ ክኸውን ኣይክእልን እየ። ሰንሒት ከይኮንኩ ኤርትራዊ ክኸውን ኣይክእልን እየ። ባርካ፣ ሳሕል፣ ጋሽ፣ ሰምሃር፣ ደንከል ወዘተ። ኣብዚ ንዓና ጸገም የብልና። ንሕና ኸኣ ነዚ ኢሳያስ ደቂስዎ ዘሎ ስምዒት ኣውራጃውነት ክለዓዓል ኣለዎ ዝብል እምነት ኣለና። ግን ብኸመይ? እቲ ሕማቕ ዝኸውን ኣነ ሓማሴነታይ ኮነ፣ ኣሎ? ሞጎስ እዩ ኣትዩ ወፂኡ፣ ደሓን ቀፅል። ኣነ ሓማሴነታይ ኮነ ንኣከለጉዘታይ ጸቕጢ ንኽገብር ውልቃውነት ዝኾነ ምትእኽኻብ እንተገይረ ጥራይ። ኣነ ኣከለጉዘታይ ኮነ ነቲ ወዲ ደንከል፣ ክጸቅጥ፣ ዝገብሮ ምትእኽኻብ እንተኾይኑ፣ ኣብቲ መንነትካ ምፍላጥ፣ መሰረትካ ምፍላጥ ጸገም ኣይክህልወናን እዩ። መሰረት ዘይብሉ ሰብ ስለ ዘየለ። እቲ ኤርትራውነት ግን ናይዘን ኩለን እኽብካብ ስለ ዝኾነ፣ ሓደ ነገር ክንኣምነሉ ንኽእል ነገር እንተሃለወ እንታይ እዩ? ብዝተኻእለ መጠን እቲ ንገብሮ ኣውራጃውነት ንምትእኽኻብ፣ ንኻልእ ንምጽቃጥን ላዕላውነት ረብሒ ንምሓዝን እንተኾይኑ ጌጋ እዩ። ምኽንያቱ ኣብ ግዜ ቃልሲ ክኸውን ከሎ ወዲ ሰራየ፣ ኣከለጉዛይ፣ ሓማሴን፣ ባርካ፣ ሰሓል ከይተበልካ ናብ ሞት ትኸይድ። ኣብ ግዜ ምምሕዳር ሓቢርካ ናይ ምንባር ከኣ በንጻሩ ከምዚ ንስኻ ነዚ ዝበልካዮ ክኸውን ክኽእል ኣለዎ። ስለዚ ሓደ ነገር ንኣምነሉ ነገር ኣሎ። ኣብቲ ህዝቢ ብዝመረጾ ወይ ህዝቢ ብዘምጽኦ በጋጣሚ ደቂ ብሌን ክኾኑ ይኽእሉ፣ ካብ ኣከለጉዛይ ክኸውን ይኽእል፣ ካብ ሰራየ ክኸውን ይኽእል፣ ውስዋስ ክኸውን ኣለዎ። ግን ነቲ ውክልና ክንገብሮ ዝግብኣና ናይቲ ህዝቢ ስምዒት ስለ ዘሎ ጸኒሑ ካብ ጣልያን፣ ካብ እንግሊዝ፣ ካብ ኢትዮጵያ ከምኡ ኢሉ ካብ ስጋብ ትማሊ ናይ ውልቂ ኢሳያስ ዝገብሮ ንምክፍፋልን ሰሪጹና ዝጸንሐ እዚ ኣውራጃውነት ጉዳይ ንሕማቕ ንኸይንጥቀመሉ ኢና። እቶም ፍትሒ ንብል ዘለና እታ ፍትሒ ክትጅምር ትኽእል ካብ ነብሰይ ብድሕሪኡ ከዓ ነቲ ኣብ ጎነይ ዘሎ እዩ። Very good. ኣብዚ ኢና ክንኣምን ዘለና። እታ ፍትሒ ነብሰይ ድሕሪ ኢለ ኣነ ፍትሓዊ እንተኾይነ ነቲ ኣከለጉዛይ ፍትሓዊ ክኾነሉ ኣለኒ። እቲ ኣከለጉዛይ ፍትሓዊ እንተኾይነ ነቲ ሰረወተ ፍትሓዊ ክኾነሉ፣ ነቲ ወዲ ባርካ ወዲ ኩናማ። ብድምፂ ደኣ እሞ ትግርኛ ክበዝሕ ይኽእል እንድዩ። እቲ ኩናማ ከይተወከለ መዋእሉ ክነብር እዩ። ኣብታ ሃገር እኮ ማዕረ ዝኾነ መሰል ኣለዎ ክመርሕ። ግን እቲ ዝበዝሐ ዘሎ ቁፅሪ ሓይሊ ዘሎ ብሓይሊ ተኣማሚኑ ብድምፂ ዛገበለ እናኣበለ ክኸይድ ኣይክእልን እዩ። እታ ሃገር ብሰላም ክትከይድ እንድሕር ኮይና ናይ ኩልና ሃገር ክትኸውን ኣለዋ። ከምቲ ካብ ሽግር ክነውፅኣ ኩልና ንፅዕር ዘለና፣ ካብቲ ካብ ኢሳያስ ምንጋጋ ክነውፅኣ ንፅዕር ዘለና፣ ኣብቲ ምጥቃም እውን ማዕረ ዝኾነ ክሳይ ክህልዎ ተኾይኑ ከዓ ማዕረ ውክልና ክህልወና ክኽእል ኣለዎ። ሕራይ 100% ክኸውን ኣይክእልን እዩ፣ ግን ክመሓየሽ ዝኽእል ተኽእሎ ኣለዎ። ነዚ ተኽእሎ እዚ ከዓ ናይ ምጥቃም ቅንዕና ናይ ምሁራትና፣ ቅንዕና ናይ ህዝብና፣ ቅንዕና ናይ ኩልና እዩ። ስለዚ እቲ ኣውራጃ ምባል ኣይኮነን ዝጸገም ኮይኑ ዘሎ፣ ግን እቲ ምትእኽኻብ ግን ንኻልእ ንምጽቃጥ፣ ንስኻ ላዕላውነት ንምርኣይ እንተኾይኑ ግን ኣይክኸውንን እዩ፣ ኣይክንታለልን ከዓ እዩ። ስለዚ ነዚ ኣካይዳ ዘለዎ ከዓ መዋእሉ ብሕጂ ን50 ዓመት ክንዲ ኢሳያስ ዝተቃለሶ ን50 ዓመት ክንጸንሕ ኢና ኣብዚ ናይ ፍትሒ ቃልሲ። ሓፂር እንድሕር ኮይኑ ሓድነት ምምፃእ፣ ብሓድነት ንቃለስ። Thank you. Thank you. ኣቲኻ ሞጎስ፣ ሞጎስ ኢኻ? እወ፣ እወ። ኦኬ። እወ፣ ኣቲ፣ ኣቲ። ኖ፣ ኣነ እንታይ እየ፣ ነቲ፣ I think ዳዛዘምና ኮይኑ ዝተሰማዓኒ፣ ነቲ ህዝቢ፣ ነቲ ሓፋሽ ኣብ ከከባቢኡ ሲ ዝጽውዖ እንታይ እዩ፣ ነቲ ወጺኻ ኸ ሕጂ? ኦራይት፣ ንኹላህና፣ ጥዑምስ ወጺኻ ኣለኻ ማለት እዩ። ዒድ ኣነ ወጻኹን። ኣነ ኣይወጻኹን። እሞ ብናትካ ጢጢጥ ትብል ዘላ፣ ምኽንያቱ፣ መን ኢኻ ትብሎ የለን። እወ፣ ኖ፣ ኖ፣ ኣነ እንድዒ ኣውፂኒ። ሓንሳ፣ ሓንሳ በጃኻ። ግን ስቲል you're ringing። ገለ ነገር ደዊልካ ኣለኻ ጢጢጥ ትብል ዘላ። ንክድውለል፣ ኣነ እኮ ክድውለለይ ፍትን ከየሉ። ንክልቴኹም ከውፅኣኩም እየ እሞ ጥዑም እዝጊ ንኩሎም ደዊልካ ከተእትዎም ትኽእል ዶ? ናይ ሓሙሽተ፣ ኦኬ፣ ጠጠው ኢላ ኣላ። ሓንሳ፣ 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 ደሓን። ጠጠው ኢላ ኣላ ሕጂ። I don't know what you doing, you guys። ምእታው ምውፃእ። ኣብዛ ዘለኻያ ፅናሕ እንተ ደኣ ክትዛረብ ኣለኹ፣ ተኽእልካ ካብዛ ኣለኹ፣ ዘለኻያ። ኣለኹ። Now, go ahead፣ ኦኬ፣ ሞጎስ። ኣነ እንታይ እየ ድብል ፀኒሐ፣ ነቲ ፃውዒተይ፣ ነቲ ሓፋሽ ኣብ ከተማታት ዘሎ ንሓደ ሰብ ክመርፆ ከሎ ወዲ ዓዱ ስለ ዝኾነ ደይኮነሲ ብቕዓቱ ስለ ዝኣመነሉ፣ ተወፋይነቱ ስለ ዝኣመነሉ፣ ሃገራውነቱ ስለ ዝኣመነሉ ክኸውን ከም ዘለዎ እየ ድላበዎ ነቲ ህዝቢ። ምኽንያቱ እቲ ዳይቨርሲቲ ናይ ናትና፣ ናይ ኣውራጃታትና፣ ናይተን ብሄራትና፣ ከም መልክዕና ኮይኑ፣ እታ ኤርትራ ድማ ሓድነትና ክትከውን ክትክእል ኣለዋ ኢለ እየ ነዚ ህዝቢ ዝጽውዖ። ምኽንያቱ ባዕላ እታ ኤርትራ ንእሽተይ ካንሸሎ እያ። ኣብታ ንእሽተይ ካንሸሎ ከኣ ኣብ ኮረድዮ ኮይና፣ ማለት ክንታፋነን፣ ቁኑዕ ኣይኮነን። እዚ ከኣ ነቲ ህግደፍ፣ ብግቡእ፣ መሕብኢ ቦታ፣ መሕብኢ ኩጀታት፣ መሕብኢ ጁባታት ንህቦ ስለ ዘለና፣ ነዚ ህዝቢ ኣንጻር ረብሓኻ ኣይኮነን። ስለዚ ምናልባት ህግደፍ እውን ክጥቀምሉ ስለ ዝኽእሉ፣ ነቕሓሉ እየ ድብሎ ነቲ ምንቅስቃስ። ምኽንያቱ፣ ኣብ ሓንጎል እዩ ዘሎ። ሰባት ኣይንጸልእ ኢና፣ ኣተሓሳስባ ኢና ንጸልእ። ስለዚ ነዚ ኣተሓሳስባ ድማ እንተልዩ፣ ካብቲ ህዝቢ ክወጽእ፣ ነዚ ዝሓስብ እንተኾይኑ ከዓ ኣካል ናይቲ ህግደፍ ምዃኑ ከስተውዕለሉ ኣለዎ ኢለ እየ ዝኣምን። ኣየቐንየለይ። Thank you. Omezgi, as a conclusion, the same topic, including if you could can diversify Eritrea with its diversity, as a diversity, how do we handle it, regional, ethnicity, and so on? ተባሂሉ እንድዩ ካባይ ዝሓይሽ ካባይ፣ ግን እቲ ንድሕሪት ክንምለስ እዩ። ምኽንያቱ እቲ point of reference ኩሉ ግዜ ንገብሮ። ፈልየልካ ኣለኹ፣ እታ ናትካ ኤርትራ ሓማሴን ኣከለጉዘታይ ሰምሃረታይ ዋላ ገለ ጥራይ ኣይኮነትን ሒዛ ዘላ። ኤርትራ is very diverse population እዩ። There are Arab Eritreans, there are Italian Eritreans, there are American Eritreans. ኣብ ግዜ in my time, what I saw, where they participated in the war for freedom of Eritrea. ነዚኦም ከ እንታይ ክንብሎም ኢና? Could you answer that? You or ፍናን? ተመስገን፣ ዋላ ፍናን ኪድ በል። ሕራይ። No, you go first, sir. You go first. Go ahead. Oh, okay. Hello. ናዛ ሓወይቲ፣ it's all about፣ ከምዚ ዓንተወይ ዝበልክዎ፣ we have to I'm sorry. Reference back ናብ መንጎ ሾው እየ ዘለኹ። ስለምንታይ ከመይ ገይሩ ተዓዊቱ? እቲ ዩኒፋይድ ስለ ዝኾነ ኩሉ ክስዕቦ ክኢሉ ማለት እዩ። ናብተን ትሽዓተ ብሄራት ካብ ኩሉ እዚኣ ናይ ኢደ እያ። No፣ እዚኣ ናይ ተቢሎም ዩናይትድ ኮይኖም እዮም ኣምፂኦም። ሕጂ ከዓ ልክዕ እቲ ሞዴል ናብኡ ገፅና ክንከይድ ኣለና። ኣብዛ ናይ ክችነ ዝገበረሉ ዝገበርናዮ ንባዕሉ ከምዚ ዓንተወይ ጠቒሰዮ ነይረ። ብሓሙሽተ ቋንቋታት ይኣክል ጌርናዮ። ኣብቲ ኮሚቴ እውን ካብ ኩሉ ኢንክሉሲቭ ከም ዝኸውን ጌርናዮ። ሕጂ ከምኡ ምስ ገበርካ፣ ኣብ ትገርመካ፣ ሓደ ሓውና ኣሎ፣ ኣብ ዓረብ ይዛረብ፣ ሞስትሊ ኣብ ኢጅፕት ስለ ዝነበረ። ሕጂ እንታይ ኢልና፣ ንኩሎም ኣብዚ ዘለዉ ትግረ ሳሆ ባዕለይ ከምፅኦም እየ ኣብዚ ክሳተፉ ናይ ኣክል ኢሉ እንታይ ገይርልና ማለት እዩ። ሕጂ ካብቶም ኮሚቴና ሓደ እዩ። ሕጂ እንታይ እቲ ኤንድ ጌም ሲ ዩናይትድ ኮይንና ኢና ክንዕወት ንኽእል። That's the bottom line. Yeah. All right. Thank you. ፍናን? Yes. Okay, just a minute. Okay. ኣብ ላይን ኣቲኻ ዘለኻ መን ክብል? በረኸት ካብ ዊኒፐግ። በረኸት ካብ ዊኒፐግ? Yeah. All right. ከመይ ኣለኻ? ኣይ፣ እውን፣ ጽቡቕ፣ ከመይ ትኸውን? ጽቡቕ፣ ጽቡቕ። Go ahead. ያ፣ ሰማ ኣለኹ። ያ፣ እዛ ናይ ኣውራጃ ሕቶ መፅያ እሞ፣ እዛ ናይ ዋሽንግተን ቁሩብ ሰሚዐያ ነይረ ትማሊ። ኣብዚ ዘሎ መሪሕነት፣ ኣብዚ ዘሎ ምንቅስቃስ ናይ ካናዳ እውን፣ ኣጋጣሚ ኮይኑ ኩሎም እቶም ዝምረፁ ደቂ ሓደ ኣውራጃ ተኾነ ኸ እቲ ውሳኔ ቅቡል ድዩ ክኸውን ወይስ ከምዚ ዘሎ ትሒም ትሒም ናይ ዋሽንግተን ዓይነት ከምኡ ዓይነት ዘረባታት ክመፅእ ዝኽእል ነገር ኣሎ ድዩ? ነዚ ሓሲቦምሉ ዶ እቶም ሽማግለ ወይ እቶም ግዝያዊ ኣካየድቲ ከመይ ከመይ ይኸውን? All right፣ ኣነ ከም ዝመስለኒ እንታይ እዩ እቲ ዝምረፅ ዘሎ ሰብ ከም ብብቕዓቱን ብክእለቱን እዩ ዝብል እሞ ግምት ባዕልኻ ኣለኒ። እንዲኻ ደኣ እሞ ትምልሶ ዘለኻ ከም ሕቶ ኣቕሪብካ? ግን እብለካ ኣለኹ እኮ፣ ግን ከምዚ ዓይነት ስፔኩሌሽን፣ ስፔኩላቲቭ እንዲ እቲ ነገር ናይ ዋሽንግተን እውን ዝተፃፈፈ ነይሩ ክኸውን ይኽእል፣ ናይ ኣጋጣሚ ነገር ኮይኑ ክኸውን ይኽእል። ነዚ ድልዋት እዮም። እንታይ ባካፕ ኣለዎ ነቲ ዝመፅእ ሕቶታት ድዩ ነቲ ዝመፅእ ክሪቲሲዝም ማለት እዩ። Thank you. ዶክተር ሞጎስ፣ ናይ በረኸት ሕቶ ሪኢኻ ብኸመይ ንብድሆ እዩ ዘሎ? ከም ኣጋጣሚ ኮይኖም ደቂ ሓደ ኣውራጃ እንተኮይኖም፣ which is impossible፣ ግን ሃይፖቴቲካል ኢና ንዛረብ ዘለና። እንተኮይኖም ሲ እዚኦም ደቂ ሓደ ኣውራጃ ስለ ዝኾኑ ኢና ክንኩንኖም ዲና ወይስ ቅቡል ድዩ? ብብቕዓቶም ዝተመርፁ ሰባት እዩ ዝብል ዘሎ። What do you think about it? ሞጎስ ኣለኻ ድያ? ኦኬ፣ ኦኬ። ኣለኹ። ሚት ገይረ እያ ጸኒሐ። ኣለኹ፣ ኣለኹ። ሚት ኮይነ እየ ክሰምዓኩም ጸኒሐ። እንታይ እየ ድብል ጸኒሐ? ሕጂ ሲ ንሕና እቲ ሜሞራንደም ኦፍ ኣንደርስታንዲንግ ኣብታ ከተማ ከይዱ ኣሎ። እቲ ከተማ ከዓኒ ብብቕዓቱ ከም ዝመረጾ ኢና ንኣምን ነዚ ሰብ። ስለዚ ብብቕዓቱ ስለ ዝኣመነሉ ከዓ መጀመርያ ከምቲ ዓንጾይ ኣብርሃም ናብቲ ሞቢላይዜሽን ስለ ዘሎ፣ ነቶም ብቕዓት ዳይቨርሲቲ ክህሉ፣ we are doing our best። ዳይቨርሲቲ ክህሉ ኣብቲ ከተማ፣ ኣብቲ መሪሕነት እውን ዳይቨርሲቲ ክህሉ ፃዕታት ይካየድ ኣሎ። በዚ ፃዕታት ተኻይዱ ድማ፣ እቲ ንሕና እቲ ፕሮሰስ ናብቲ ህዝቢ ክቐርብ ስለ ዘለዎ፣ ምክንያቱ ኣዘይነቨ ክትውቃዕ እንትኾንካ እንታይ እዩ፣ ነቲ ኣውራጃ ብሓደ ከባቢ ወይ ብሓደ ኤትኒክ እዮም ተኣኪቦም ዝብል ስምዒት ንምሕላው ነዚ ፃዕርታት ክካየድ እዩ። ግን ከዓ ብቑዓት ኮይኖም እንተወፂኦም እሞ ከዓ ኣብ ሓፂር ግዜ ነቲ ገጢምና ዘሎ ፀገም ከቃልሉና ዝኽእሉ እንተኮይኖም ከዓ ንሕና ክንቆፃፀሮ ኣይንኽእል ኢና። ምክንያቱ ከተምኡ ዝመረፆ፣ ከተምኡ ብቑዕ እዩ ዝበሎ ኣብ ላዕሊ ምስ ከደ፣ ኣብቲ memorandum of understanding እውን ከምኡ ድብል ሪኳየርመንት የለን። ሕጂ እንታይ እዩ ሽዑ እንታይ ክኸውን እዩ ማለት እዩ? መሊስካ ናብኡ ምለሶ ዝበሃል ነገር፣ ፕሮሰስ ሓንሳእ ዘውፃእካዮ፣ ተሰማማዕካሉ፣ ከተማ ተኣሚኑሉ፣ ኣብ ከተምኡ ንሕና ሕጂ ፍሉይ ዝገብሮ ካብቲ ናይ ኣሜሪካ ዝተምሃርናዮ ኣብ ከተማ ተወኪሎም ፕሮሰስ ሓሊፎም እዮም ዝመፁ ዘለዉ። ሓደ። ካልኣይ ከዓ memorandum of understanding ከተማታት ትፍርም ኣለዋ። ስለዚ በዚ እቲ ሪስክ ክጎድል ተስፋ ኣለኒ። ግን ከዓ ኣቮይድ ክንገብሮ ንኽእል ዶ ኣይንኽእልን ከዓ ኣይከኣልን እየ ዝብል። Thank you. ኦኬ፣ ኤግዛክትሊ። እንተ ደኣ ኣነ ክምልሳ ኮይነ በረኸት ሓወይ፣ እንተ ደኣ ህዝቢ መሪፅዎም እሞ ትሽዓቲኦም ደቂ ሓደ ኣውራጃ ኮይኖም እሞ ንሃገር ተግዮም ዝሰርሑ ሰባት፣ ኣነ ፀገም ኣሎ ኢለ ኣይኣምንን። ጠጠው ከተብለሉ ዝኽእል መንገዲ ከዓ የለን ኢና ንብል። ኣብዚ ካናዳ ዋይድ ስጋዕ ሕጂ ከምኡ ስርኣ የለን። ክህልዉ ይኽእሉ እዮም ክልተ ሰለስተ ኣውራጃታት ደቂ ሓደ ዓዲ፣ ግን ካብ ማኒቶባ መፂኡ ንሃሊፋክስ ወዲ ዓደይ ክብለኒ ዝኽእል የለን። ምክንያቱ ኣነ ካልእ ዓሌት፣ ወዲ ካልእ ኣውራጃ ክኸውን ይኽእል፣ እቲ ካልእ፣ it's hypothetical, very impossible። ተተረኺቡ ግን እንተ እቲ ከተማታት መሪፅዎም፣ እንተ ህዝቢ ኣሚንሎም ጠጠው ከብሎም ዝኽእል ሰብ የለን ኢና ንብል። ከመይ ትሪኣ እዚኣ በረኸት? እወ፣ ናዚ፣ you're right። ጽቡቕ ኣለኻ። ኣብዚ ናይ ዋሽንግተን በቲ ኣነ ዝሪኦ ሕጂ እንድሕር ጸገም ነይሩ ክብል ኮይነ፣ እንታይ እዩ፣ ፕሪማቹርሊ እዛ ጉንበት 24 መጸት ማለት ከም ተኣምር ዝፍጠር ዘሎ ዓይነት ኣብቲ ኣኼባ ኩሉ ነገር ብሃታ ሃታ ዝግበር ነገር ኣሎ። መቓልሕ ኣለዎ። ገሊአን ማሕበራት እውን፣ ገሊአን ከተማታት እውን ብሃታ ሃታ ዝመረጻ ክህልዋ ክእላ እየን። ንኣብነት፣ ሓደ ሓደ ዘዛረብኩም ካብ ከተማታት ንሕና ዘይመረጽናዮ ሰብ ኣብቲ ምንቅስቃስና ዘይነበረ እዩ ስቕ ኢሉ ከይዱ ባዕሉ ወይ ገለ ዝብል ትሒምሒማት ኣሎ። ኣብዚ ኸዓ፣ ኣብዚ ናይ ካናዳ እውን ሓደ ሓደ ከተማታት እውን ገና ዘይተቐረባ ኣለዋ። ሕጂ ነቲ መዓልቲ ስለ ዝኣኸለና ኢልካ ብሃታ ሃታ ዝተገብረ ነገር ናብ ሕማቕ ነገራት ከውድቐና ይኽእል። ግድን ኣብዚ ፌስቲቫል ድዩ እዚ ናይ ካናዳ ሓቆፍ ማሕበር ክምስረት ዘለዎ ወይሲ ግዜ ወሲድካ እተን ዘይተደራጀዋ ወይ ወከልተን ብግቡእ ዘይመረፃ፣ ኣብዝሒ ህዝቢ ዘይብለን ከተማታት ንዐን ተፀቢኻ ኩሉ ነገር ኣፃፊፍካ ይኸውን። ኣብ ከምዚታት ሕርኽናኽ ነገራት እዩ ከምኡ ዓይነት ሽግራት ዝቀላቐል። ጽቡቕ ኣለኻ። እወ፣ እንታይ ክብሎም ፈተኹ፣ እታ ፌስቲቫል ንበይና እያ፣ እቲኣ፣ ሕራይ፣ ቀጽል፣ ሞጎስ። እወ፣ ኖ፣ ኖ፣ በረኸት፣ ጽቡቕ ኮንሰርንን እንታይ ኢና ንገብር ዘለና መስለካ? ኖ፣ ኖ፣ ሰለ ሕጂ ሓደ እቲ ላይፍ፣ ስፓን ኦፍ ላይፍ ናይቲ ከምኡ ባይቶ ክሓጽር ከም ዘለዎ ኣሎ ኣብቲ memorandum of understanding። ቀዳማይ፣ ካልኣይ ድማ እተን ፉሊ ዝተዳለዋ እሞ ኸዓ ኣትሊስት ሰለስተ ፕሮሰስ ዝሓለፋ እየን ክኣትዋ ንደልየን ዘለና። ካብቲ ልምዲ ናይ ኣሜሪካ እውን ንሕና ንምሃረሉ ስለ ዘለና፣ at the end of the time ሽዑ ኣብ ክንዲ ምጽባይ፣ ምኽንያቱ ኩሉ ግዜ ሓደ ጉዕዞ ተደይጀሚርካ ኣይጅመርን እዩ። ሕጂ the most difficult thing ኣብ ላይፍ ከዓ ምጅማር እዩ። ሕጂ በተን ዘለዋና ከተማ 13 ክጅመር ኣለዎ። ሶሊድ ይኹን ኣይኹን፣ ድሕሪኡ ነተን ካልኦት ከዓ እቲ ውፅኢት እዩ። ኩሉ ግዜ ህዝብና ከዓ ካብ ውፅኢት ስለ ዝኣምን፣ ነቲ ንህቦ ውፅኢት እናረኣየ ኣብ the next level ከዓ ክመፅእ እዩ ዝብል እምነት ኣለኒ። ነቲ ንሓስቦ ኮምፕሊትነስ ክመፅእ እዩ። ኣብዛ ሰዓት እዚኣ ግን ፕሪማቹር ኣሎ። የስ፣ ክትጋገዩ ኢኹም፣ እወ። ጌጋ ፈሪሕካ፣ መመረፅቲ ከምዚ ሕልሚ ፈሪሕካ ከይደቀስካ ይሕደር። ይቕድመና ከ ኣሎ። እቲ ኩነታት ናይቲ ኢስት ኣፍሪካ ከቕድመና ኣሎ። ኦኬ። ነዚ ከዓ ክንገጥሞ ስለ ዘለና በቲ ዘለካ ክትብገስ ኣለካ። Alright, there's no time፣ ሕፅረ። ኣብ ላይን ኣቲኻ ዘለኻ መን ኢኻ? መዓሸ ናዝ። Okay, you got only 2 minutes. እያ፣ እዚኣ ኣርእስቲ ብጣዕሚ ኣገዳሲት እያ። ምኽንያቱ እዚ ናይ ዲሲ ጌጋ ክንመሃረሉ ስለ ዘለና። በረኸት ጽቡቅ ኮንሰር ኣልዒሉ፣ ኣብርሃም ጽቡቅ መልሲ ሂቡ፣ ዶክተር ሞጎስ ጽቡቅ መልሲ ሂቡ፣ እቲ ሓደ ሽሙ ዘይሓዝኩ። ሓንቲ ነገር ግን ካብ ተመክሮ ኣነ ሸር ክገብራ ዘለኹ። ኣንተ ወይለ ነይረ ብዘረባይ፣ ሓደ ጉጅለ ኣፐርሃን ክዕብልል ክደሊ እዩ። Whether you call it ቀቢላ፣ ኣውራጃ፣ ሲቪክ ድያ ገለ መለታት። ሲስተማቲካሊ፣ ሲስተማቲካሊ፣ ሲስተማቲካሊ እዚ ክዕብልል ዝደሊ ጉጅለ ከነለልዮ ንኽእል ኢና ኣብ ከከተማታትና። እተን ከተማታት ክድርትኦ ክእላ እየን፣ ከምቶም ክብልዎ ዝጸንሑ። ንኣብነት፣ እቲ ኣብ ሕርያ፣ ኣብ ግዜ ሕጸ እዩ እቲ ኪ ተዋስኦ ንዕዘቦ ዘለና ማለት እዩ። እቲ ጉጅለ ክዕብልል እንተደልዩ፣ ብምሉኦም ኣትሊስት 90% ሕጹያቱ ካብ ፍሉይ ኣውራጃ ክገብር ይኽእል እዩ፣ ካብ ፍሉይ ጉጅለ ክገብር ይኽእል እዩ። ኣጓኒፉ እዩ፣ የጓንፍ ኣሎ። እቲ ምረት ካብ ባዶ ዝተበገሰ ኣይኮነን። ስለዚ ሕጂ ብዝተኻእለ መጠን ኣብ ክንዲ ኣብ ምሕማይ ምብጻሕና ክንሓጽን ከለና ከምታ ኣብርሃም ዘበላ ኮታ ክንገብር ኣለና። ንመንእሰያትና ዘሳተፈ፣ ንደቂ ኣንስትዮ ዘሳተፈ፣ ካብ ኩሉ ድማኒ ዓቕሚ ዘለዎም ካብ ኩሎም ብሄራትና እንከለውና እቶም ተወዲብና ዝመጻና ንዕብልሎም ኣለና። ነዚ ኣብ ግምት ከነእቱ ክንኽእል ኣለና። I most likely, I like ናይ ኣብርሃም ኣቀራርባ። All right, your time is up, ማዕሾ። ኦኬ፣ ኣብ ምሕጻይ ኢና ንግራህ ዘለና፣ ዋላ ኣብ ዲሲ ዋላ ኣብ ካልእ ኣብኡታት ከነተኩረሉ ኣለና ብል ካብ ምትሕምማይ ድሓር። All right, thank you very much. Thank you to all of you. Our guests, I'm gonna give you 1 minute each conclusion, because we're gonna continue next Sunday. I haven't finished even my question yet. Just a minute. መን ክብል ኣብ ላይን ዘለኻ? ያ ሞጎስ የውዲቓ። ያ ሞጎስ፣ ከመይ ጌርካ ካብኡ ትወድቕ ኣለኻ ኩሎም ዘይወደቑ ከለዉ? I don't know። ሓንሳብ ኣብ ጥርሙዝ ግን ትወድቕ። Okay, anyway. Anyway, what I'm doing is now I'm giving you 1 minute each because we haven't finished it. We're gonna continue next Sunday. Okay. And I want to give you 1 minute each conclusion for what we have done, what we accomplished today. I'm going to start by you, Mogos, and then Finan, and then Tomizgi, and then Manitoba, your father. So, thank you much. ኦኬ፣ የቐንየልና። እቲ ንስኻ ዝደለኻዮ መደብ እዚ ፓርት ኦፍ ናይቲ ኣዌርነስ ኤንድ ሞቢላይዜሽን ዋላ ክንወስዶ ስለ ንኽእል፣ ብውልቅኻን በዚ ካናዳ ዋይድን፣ ካብቲ ንዝኾነ ንላዕሊ ዝተዋህበና ጸጋ እሞ ኸዓ ክነመስግነካ ይግባኣካ። ኣብዚ ቅድሚ ሰማዕቲ፣ እቲ ሰማዒ ኸዓ ሃገራዊ ግደ ምስጋና የድልዮን እዩ፣ ግዲ ይብልካን። እወ፣ እወ፣ ጸገም የለን። ስለዚ ጸጋና እዩ ማለት እዩ። ጸጋና ንጸጋ ምስ ረኸብና ኸዓ ዕድለኛታት ኢና። እቲ ሰማዓይ ከዓ ጽን ኢልኩም ክሰምዑና ዘምሰኹም ምሳና ካብ ልቢ ነመስግን። ስለዚ ንሕና ኸዓ ኣብቲ ከምቲ ኣቐዲመ ዝጠቐስክዎ ኣብቲ ንገብሮ ጌጋታት ካባኻትኩም ኮመንት እናመጸ ብዝያዳ ነታ ትውጻዕ ዘላ ኣደ፣ ነታ ኣብ ሜድያ ውላዳ ከፊላ፣ ነታ ኣብ ባድመ ንሕሳስ ልደ ወዳ ዝኸፈለት፣ ኣብ ሊብያ ወዲ ወዳ ትኸፍል ዘላ ኣደ ትነብዕ ኣላ። እሞ ንዓኣ ኢልና ኢና ነፍሲ ወከፍና ተሳቲፍና ዘለና ኣብዚ ጉዕዞ እሞ፣ ስለ ዝኾነ ድማ ንዓኣ ንምድሓን ስለ ዝኾነ ንዓኣ ንምድሓን ካብ ኮነ ድማ ንሕና ብዕቱብ ክንሕዞ እቲ ዝበሃል ነምጽኦ ስክፍታታት ንሕና ብቕንዕና ክንቃለስ እየ ዝጽውዖ ነቲ ህዝቢ። እቲ ህዝቢ ኣብ ከከተምኡ ኸዓ ዝግባእ ኣገልግሎት፣ እቲ ኣኼባ ኣብ ዝጽውዓሉ ኣብ ቦትኡ ተረኺቡ ግዜኡ ሃገራዊ ግቡኡ ክገብር ኸዓ በዚ ኣጋጣሚ ይጽውዖ። ነዚ ሰማዒ የቐንየለይ ደጊመ። Thank you፣ ወዲአ። Thank you, Finan. In conclusion, I'm gonna give you a minute about what we have done today and what we have accomplished. What we want to say to our listeners, go ahead. Okay. Thanks, Naz. Yeah, I just wanna keep it simple. I think if we just focus on attracting people to help them to understand that this is just bigger than just a movement, our people don't have either peace nor freedom. We can't say that Eritreans have peace, now they want freedom. They don't have either or. So I think the main goal should be just focusing on just keeping consistent. Let's grow. Let's keep consistent. Let's market ourselves like we are driven, that we have the fire in us, and that enough is enough. We have to stop giving over our power to UDF and UDF supporters by showing that we are solid. All right. So that's my conclusion. Yeah. Thank you. ጥዑምዝጊ። ናይ ሓደ ደቂቕ ኮንክሉዥን። ጥዑምዝጊ የለኻን? ኦኬ። ኣለኹ። እሞ ስምዓ እንተ Thank you, Naz. ኮንክሉዥን ክብሎ ዝደሊ ኣነ፣ ልክዕ ከምቲ ኣብርሃም ነቲ ባሕሪ ኤርትራ ክስታይ ክገብሮ ከሎ፣ እቲ ሶሉሽን ኣብ ኢዱ ነይሩ። እታ በትሪ ጌርካ ህረማ ኢልዋ። እዘን እቲ ባሕሪ ኤርትራ ተቢሉ ማለት እዩ። ሕጂ ንሕና ከም ኤርትራውያን ምስ ዘለና ጸገም፣ እቲ ሶሉሽን ኣብ ኢድና እዩ ዘሎ። የማን ጸጋም ክንርኢ የብልና። እንተ ሓቢርና ብሓደ ተሳኒና ነዚ ሽግር ኣብ ህዝብና ወሪዱ ዘሎ ዘይነልግሰሉ ዋላ ሓንቲ ክስታይ የለን ማለት እዩ። Thank you. Abraham, the last one. Abraham, Manitoba. Abraham, Abraham ተኪኤ። Yes, Abraham, Manitoba. ናይ 1 ደቂቕ ዕድል እህበካ ኣለኹ። ኮንክሉዥን ስለ ዝወዳእና ጽባሕ ሰንበት ስለ ንምለሶ ናይ 1 ደቂቕ ብዛዕባ ሎሚ ዝገበርናዮ ኮንክሉዥን ርእይቶኻ ንሰማዕትና። እወ፣ ብመጀመርያ ናይ ከምዚ ዓይነት መድረኽ ናይ መጀመርያ ንዓይ ካብ ስናን፣ ብፍላይ ኣብ ካናዳ ምስ መጻኹ 12 ዓመት እና ቴንክ ዩ። ንመጀመርያ ግዜ ምሳኻ ተራኺበ ቴንክ ዩ እየ ዝብል። ነዚ ትገብሮ ዘለኻ ቃልሲ ከዓ ንፍትሒ እቲ ቀንዲ መሰረቱ እቲ ህዝብና ክነቅሕ ክፈልጥ ስለ ዘሎ እቲ ምፍላጥ እዩ። ካባና ጀሚርና ስለዚ ካብ ከምዚ ዓይነት መድረኽ ተጠቒምና ኢና። ካልኣይ ግን ሓደ ነገር ኣነ ከመስግኖ ዝግባእ ኣሎ፣ እዚ ናይ ሎማዓንቲ ናይ ብሓቂ ነቲ ኤርትራውያን ዝኾኑ ካብ 1991 ስጋብ ሕጂ ዝጋደሉን ዘጋደሉናን ናጽነት ዘምጹልናን ተጋደልትና ክሰምዖም ጸኒሐ። ከምኡ እውን ብዙሓት ፕሮፌሰራት፣ ዶክተራት ብሽም ዝፈልጦም፣ ብስእሊ ኢንተርቪው ዝፈልጦም ነበርኩ እውን ኣብዚ ተሳቲፎም ናይ ብሓቂ ብዙሕ ተዊኦም። ከምኡ እውን እቲ ህዝብና ሰማዒ ብዝመስሎ ናይ ብሓቂ ንኩልና ክንሃንጽ ትግኣት እንዳገለጸ ክርኢ ኣሎ። ግን ሓደ ነገር ዝኣምነላ ነገር ኣላ። እታ ባቡር ይኣክል መጺኣ ኣላ። እዚኣ እታ ናይ መጨረሻ ዕድልና እያ። ኣብዚኣ ፌል ተገይርና ኢሳያስ ብወዱ ገዝኣና እዩ። ክቕጽል እዩ መግዛእቲ ናይ ኢሳያስ ካብ ናይ ክሳይ ዘይተርፍ እያ። ስለዚ ንሕና እንታይ እየ ዝብል፣ እቲ ፍትሒ ብኤርትራውያን ክመጽእ ኣለዎ፣ ኣብ ኤርትራ ክፍጸም ኣለዎ፣ እቲ ውጽኢት ከዓ ንኤርትራውያን ክኸውን ኣለዎ። Thank you. እታ ፍትሒ ብኤርትራውያን ክትመጽእ ኣለዋ፣ ኣብ ውሽጢ ኤርትራ ክትፍጸም ኣለዋ፣ ንኤርትራውያን ከዓ ክትከውን ኣለዋ። ኣብ ሰራየ ክትፍጸም ኣይትኽእልን እያ፣ ኣብ ኣኮግዛ ክትፍጸም ኣይትኽእልን እያ፣ ኣብ ሰንሒት ክትፍጸም ኣይትኽእልን እያ፣ ኣብ ኤርትራ ትፍጸም። ስለዚ እዚኣ ኢልና ክንከይድ ኣለና። እቶም ዝበዛሕና እዚኣ ኣተሓሳስባ ተሊና ክንዕወት ኢና። እቶም ዝበዝሑ ሕማቕ ዝሓስቡ ኮይኖም ከዓ ፌል ክንገብር ኢና። Thank you ነዚ ዝሃብኩና ዕድል። ኦኬ፣ እምበኣር ብሓባር ሓሙሽትና ይኣክል። ይኣክል። ይኣክል መግዛእቲ ኢሳያስ። ይኣክል ምልኪ። ይኣክል። ይኣክል ምልኪ። All right. Enough is enough. Thank you. Enough is enough. Is enough. Thank you for all of you. Thank you. Have a good night. We'll see you next week. Thank you. Thank you. Bye. All right. Bye-bye. Bye. Bye. Thank you. Ciao. Ciao.